ዘይስሕት ንሱ ጣበቐለይ። ሕያዋይ ጓሳየ ነፍሰይ ትውከሎ ጎደሎ ዘይብሉ፣ ብምልኣቱ ንዓይ ምሉእ ገይሩኒ እዩ ብደሙ ዓዲጉ። ምስጋና፣ ምስጋና፣ ምስጋና ንዓኻ፣ ካልእ ዘይብሉ ንዓይ ሂብካኒ ኢኻ። ምስጋና፣ ምስጋና፣ ምስጋና ንዓኻ፣ ካልእ ዘይብሉ ንዓይ ሂብካኒ ኢኻ። ብገንዘብ ብዓሌት ብዝና ብሽመት ክገዝኡ ፈቲኖም፣ ኣብ ጫፍ ምድሪ ኸይዶም ሰላሞም ክረኽቡ ፈሺሎም ተሪፎም። ኣነ ግን ብኸምኡ ከይተጸበኽዎ ጸጋ መሊኡኒ፣ ናይቲ መስፍን ሰላም ህይወተይ ዘማሙቕ መንፈሱ ኣትዩኒ። ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ምስ ነፍሲ ወከፍኩም ይኹን። ከመይ ቀኒና? ደሓን ዶ ቀኒኹም? እንኳዕ ብሰላም ብደሓን ናብ ቤት እግዚኣብሔር መጻና። ኣምላኽ ይመስገን። ኣብ ቤት እግዚኣብሔር እንታይ ኣሎ? ሰላም ኣሎ፣ ሓጎስ ኣሎ። ከምዚ ከማኹም ከኣ ኣሕዋት ኣሎ። ኣምላኽ ይመስገን። ብኣኼባና ባህ ዝብሎ ኣምላኽ ከኣ ልዕሊ ኩሉ ኣብ መንጎና ኣሎ። ኣምላኽ ይመስገን። ክብሪ ንኣምላኽ። ልዕሊ ኩሉ እቲ ምንጪ ንሱ እዩ። ክብሪ ንኣምላኽ ይኹን። ስለዚ ስለ ጸንሓና ግዜ ንኣምላኽ ነመስግኖ። ኣበይ ደኣ ከይደን ደን ደቅና? በቃ፣ ብእምነት ክንባርኸን ኢና። እግዚኣብሔር ይባርክን እስከ ንበለን። ኣምላኽ ይመስገን። ጎይታ ጸጋ የብዝሓለን። እቲ ኣብአን ዘሎ ጸጋ ኸኣ እናወሰኸ፣ እናዓበየ፣ እናገዘአ ይኺድ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ሰላም ዘይተባሃልና እንተለና፣ የማንና ጸጋምና እንኳዕ ብሰላም ደሓን ናብ ቤት እግዚኣብሔር፣ እንኳዕ ብሰላም ደሓን መጻኻ። ውረድ ደይብ ከመይ ቀንዩ? እወ። ኣወ፣ በቃ በሉ ሕጂ ተኣኽለና። ክፍት ተቢልካያ በቃ ክፍት እያ መቸስ። ዝገርም እዩ። ኣምላኽ ይመስገን፣ ጽቡቕ እዩ። ክብሪ ንኣምላኽ ይኹን። በቃ፣ ከምዚ ኣብ ቤት ኣምላኽሲ፣ ኣምላኽ ይመስገን፣ ቃል ኣምላኽ ጥራይ ኣይኮነን ዘሎ። ሰላም ከ ኣሎ፣ ፍሽኽታ ኣሎ፣ ሓጎስ ኣሎ። ኣምላኽ ይመስገን፣ ካብ ጸቕጢ ነጻ ትወጽእ፣ ካብ ሒዝካ ድቐነየ ነጻ ትወጸሉ ባይታ እውን እዩ። ኣምላኽ ይመስገን። ልዕሊ ኩሉ ኸኣ ፍቕሪ ኣሕዋት እንገላለጸሉ ባይታ እዩ። እግዚኣብሔር ይባረኽ። ስለዚ ንኣምላኽ ነመስግኖ። ኣምላኽ ይመስገን። ከምቲ ኩሉ ግዜ ድብለኩም፣ ናብ ቤት እግዚኣብሔር ኖርማል ኣይኮነን ንዓይ። ኣምላኽ ይመስገን። ናብ ሕብረት ኣሕዋት ምምጻእ ከምዚ፣ ንሕና ስለ ዝፈቐድና እውን ጥራይ ኣይኮነን። ሰብ እናደለየ እውን ዓቕሚ ይሓጽሮ እዩ። ብዙሕ ድሕዞ ነገር ኣለዎ ማለት እዩ። ግን ኣነ ንስኻትኩም ግን መፈንጠራ ተበቲኹ ኣምሊጥና ኣብ ቤት እግዚኣብሔር ኣለና። ኣምላኽ ይመስገን። ኩሉ ግዜ ድማ እናምለጥና ኢና ንነብር። ኣብ ሰልፊ ኢና ዘለና፣ ኣብ ውግእ ኢና ዘለና። እቲ ሳዕሪ ኸኣ ምሳና ኣሎ። ኣምላኽ ይመስገን። እናምለጥና፣ እናምለጥና፣ እናወጻና ንወጽእ። ኣምላኽ ይመስገን። ካብ ሕጂ ንዘለኣለም ከኣ ኣብ ቤት ኣምላኽ ክነብር እየ ይብል ቃል እግዚኣብሔር። እግዚኣብሔር ይመስገን። ስለዚ ብጎይታ ባህ ይበልኩም። ትማሊ ስለ ዝነበረና ግዜ ኸኣ ንኣምላኽ ብጣዕሚ ነመስግኖ። ኣምላኽ ይመስገን። በቃ መርዓ ብጣዕሚ ደሐጉሰና ኣነ። ኣምላኽ ይመስገን። ስለዚ ተሓጒስና፣ ደስ ኢለና፣ ጽቡቅ ግዜ ነይሩ። እግዚኣብሔር ጸሎትና መሊስዎ። ኣምላኽ ይመስገን። ዝተረፈ ጸሎት ከኣ እንዳተመለሰ ክኸይድ እዩ። ኣምላኽ ይመስገን። ክብሪ ንኣምላኽ። ስለዚ ኸኣ ንኣምላኽ ኣዚና ነመስግኖ። እግዚኣብሔር ይባረኽ። ድምጺ መርዓትን መርዓውን ኣብዚ ቤት ኣምላኽ ስለ ተሰምዐ ክስማዕ ኸኣ እዩ እንደገና። ኣምላኽ ይመስገን። ስለዚ በዚ ኸኣ ንኣምላኽ ኣዚና ነመስግኖ። ናብ ቃል እግዚኣብሔር ክንሓልፍ ኢና። ሎማዓንቲ ብቓል ኣምላኽ ዘገልግለና ሓወይ መንጌ፣ ዌልካም። እግዚኣብሔር ብጸጉኡ ይሓግዝካ። ያ። ከመይ ቀኒኹም? ሰላም ዶ ቀኒኹም? ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣሜን ዶ ክሰምዕ? የሱስ ክርስቶስ እንታይ እዩ? ጎይታ እዩ። ኣምላኽ ዝተመስገነ ይኹን። ንሱ ምሳና እስካዕ ዘሎ እንታይ ከይንኸውን? ሓቂ? ኣምላኽ ምሳና እስካዕ ዘሎ ሲ እንታይ ከይንኸውን? ሃሌሉያ። ሰላምታይ ተቐበሉ። ብጣዕሚ እየ ዝፈትወኩም፣ ብጣዕሚ ከ እየ ዘፍቅረኩም። ኣሜን። ሃሌሉያ። ስለዚ ነዚ መደብ ክዳሎ ከለኹ ኣብ ትዳሎ ኩሉ ካሊእ ሓሳብ እዩ ነይሩ። ንእሽተይ በተንባህታ ክነገረኩም ኢለ እየ። ትዳሎ ኩሉ ካሊእ ነገር እዩ ነይሩ። ኣምላኽ ግን ኣብ መንጎ ቀይርዎ። እቲ ድመጽእ ሓሳብ እንታይ እዩ ድብል? ፍቕሪ ኣምላኽ ድብል ሓሳብ መጺእኒ መጨረሽታ ማለት እዩ። ፍቕሪ ኣምላኽ ደኣ እሞ ኩሉ ሰብ ኣብ ባይብል ስታዲ መሃሮ ኣሎ እንድዩ? ኣብ ቤት ኩሉ ሲ መሃሮ ኣሎ ፍቕሪ ኣምላኽ ሲ ኢለ ሓሲበ ማለት እዩ ብእምሮ። ኣምላኽ ግን ፈላጥ ኣምላኽ እዩ። ኣሜን። ኩሉ ዝፈልጥ ኣምላኽ እዩ። ትማሊ ፈልጥ፣ ሎሚ ፈልጥ፣ ንጽባሕ ዝፈልጥ ኣምላኽ እዩ። ገና ጸሎት ክጅመር ከሎ መራሕ ሓወይ በቃ ብናይ ዘለኣለም ወይ ካብ ናይ ጥንቲ ፍቕሪ ዘፍቀርካና ኣምላኽ፣ ሕጂ ኸኣ እታ ፍቕሪ ካባና ትተሓደስ እናበለ ክጽሊ ምስ ሰማዕኩ፣ ኣሃ። እንደገና እዘን መዘምራን ኣሕዋትና ኸኣ ብዛዕባ እንታይ ዘሚረን? እንታይ ዘሚረን? ኣሃ። እዚ ብኩሉ እንታይ ኮይኑ እቲ ነገር ማለት እዩ? ተረጋጊጹ። ምስክርነት ብክንደይ ጽንዕ ብሎ ቃል ኣምላኽ? ብክልተ። ሃሌሉያ። ስለዚ እግዚኣብሔር ዕላማ ኣለዎ። ኣሜን። እቲ ንሪኦ ሓሳብ ፍቕሪ ኣምላኽ ዝብል እዩ። እንታይ ዝብል እዩ? ኣምላኽ ኣፍቅረና እዩ። ባይ ዘ ወይ ብዘይገድስ ደረጃ ናይ ዕቤትና፣ ብዘይገድስ ደረጃ ህይወትና እግዚኣብሔር የፍቅረና እዩ። እግዚኣብሔር የፍቅረኒ እዩ እስኪ በል ሓደ ሰብ። በቃ ብዘይገድስ እግዚኣብሔር የፍቅረካ እዩ። የሱስ ክርስቶስ ጎይታ እዩ። እቲ ሒዘ ዘለኹ ሓሳብ ኣብ ዮሃንስ 3:16 ኩላትና ንፈልጦ ጥቕሲ እዩ። ብኡ ጀሚርና ጸሊና ንእግዚኣብሔር። ሃሌሉያ፣ ሃሌሉያ። ወንጌል ዮሃንስ ምዕራፍ 3 ፍቕዲ 16 ዘሎ እቲ ነንብቦ ኣርእስቲ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንዲ እዚ ንዓለም ንጸሊ። ነመስግነካ ኣሎና እግዚኣብሔር፣ ንባርኸካ ኣሎና፣ ልዕል ልዕል ነብለካ ኣሎና እግዚኣብሔር መንፈስ ቅዱስ። ሕጂ ኸዓ ጎይታ ኣብ ማእከልና፣ ኣብ ማእከልና እታ ናይ ፍቕሪ ኣምላኽ፣ እታ ብፍቕሪ ዝፈለጥካና፣ ብፍቕሪ ዝተቐበልካና ኣምላኽ፣ እጽሊ ኣለኹ ብሽም ኢየሱስ ክርስቶስ። እንሆ እግዚኣብሔር ኣቦ ናይ ፍቕሪ ደንበ እዩ እሞ ንባርኸካ ኣሎና። እዚ ሕብረትና እዚ ጎይታ እቲ ንስኻ ዋጋ ዝኸፈልካሉ፣ ንስኻ ኣብ መስቀል ተሸንከርካሉ፣ ንስኻ ኣብ መስቀል ዝወዓልካሉ ናቱ ውጽኢት እዩ እሞ ነመስግነካ ኣሎና። ንሕና ኩላትና እውን ውጽኢት ናይ ፍቕርኻ ኢና እሞ እግዚኣብሔር መንፈስ ቅዱስ ክብሪ ንህበካ ኣሎና። ርሑቓት ከለና ዘቕረብካና፣ ጸላእትኻ ከለና እውን ደፍቀርካና ኣምላኽ ሽምካ ብሩኽ ይኹን። ሕጂ ኸኣ ንጽሊ ኣሎና እግዚኣብሔር፣ እቲ ክትዛረበና ዝደለኻ ቃል ክንሰምዓካ። ባርያኻ ይሰምዕ ኣሎ ከም ዝብል እቲ ጽሑፍ እግዚኣብሔር መንፈስ ቅዱስ ነፍሲ ወከፍ ሃሌሉያ እንዳሓለፍካ ንልቢ እንዳዘነንካ እግዚኣብሔር ንእምሮን ሓሳባትን ምሳኻ እንዳጋጠምካ ኣብ ማእኸልና ክትሓልፍ እጽሊ ኣለኹ ጎይታ። እቲ ንሰብ ዘይከኣሎ ንዓኻ ግን ቀሊል እዩ እሞ እግዚኣብሔር ኣምላኽና ብሽም የሱስ ክርስቶስ እጽሊ ኣለኹ። ኣብ ማእከልና ሰናይ ኢኻ እሞ ተመስገን። ኣብ ማእከልና ፍቕሪ ኢኻ እሞ ተመስገን። ኣብ ማእከልና ሕያዋይ ጓሳ ኢኻ እሞ ተመስገን። ኣብ ማእከልና ናይ ፍቕሪ ኣቦ ኢኻ እሞ ተመስገን እግዚኣብሔር። ሎማዓንቲ ንፍቕርኻ ክንሓስቦ ከሎና እግዚኣብሔር ንዓኻ ነመስግነካ እግዚኣብሔር። ልዕል ልዕል ነብሎ ነቲ ክቡር ሽምካ እግዚኣብሔር። ካበይ ከም ዘምጻእካና ንፈልጥ ኢና እግዚኣብሔር። ሕሉፍ ታሪኽና ንዝክር ሰባት ኢና እግዚኣብሔር። ኣብ ሎሚ ኮይንና ግን ነመስግነካ ኣሎና ጎይታ። ሃሌሉያ። ሕጂ ኸኣ እግዚኣብሔር ኣምላኽ የተረፈ ግዜና ንስኻ ክበረሉ። ንስኻ ትዛረበና እግዚኣብሔር። ሰብ ንሰብ ክዛረቦ ኣይክእልን እዩ። ሰብ ንሰብ ከስምዖ ኣይክእልን እዩ እግዚኣብሔር። መንፈስካ ግን ህያው ይገብር እዩ እሞ እቲ ህያው ትገብር መንፈስ ካብ ማእከልና እግዚኣብሔር ኣቦ ክሓልፍ ንጸሊ ኣሎና። ኣይ ብሓይልን ኣይ ብክእለትን መንፈሰይ ስለ ዝበልካ ክብሪ ንዓኻ ይኹን። ሃሌሉያ። ብሽም ኢየሱስ። ሃሌሉያ። ኣምላኽ ተመስገነ ይኹን። ኣሜን። ኣብ ዘንበብናዮ ክፍሊ እንታይ እዩ ዝብል ዘሎ? ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ምእንቲ ከይጠፍእሲ ንወዱ ክሳዕ ዝህብ ክሳዕ ክንድዚ ንዓለም፣ ኣዋ፣ እቲ ንዓለም ኢልዎ ዘሎ ነቶም ኣብ ዓለም ንነብር ሰባት እዩ፣ ንዓና ማለት እዩ። ኣምላኽ ዝተመስገነ ይኹን። ስለዚ ጎይታ ክመጽእ ከሎ ስለና እዩ መጺኡ። ክመጽእ ከሎ ጎይታ ምድሓን ክሓስብ ከሎ ንመን ሓሲቡ እዩ መጺኡ? ንዓይን ንዓኻትኩምን ሓሲቡ እዩ መጺኡ ጎይታ። ካሊእ ነገር ኣየምጽኦን ኣብዚ ምድሪ እዚ። ኣምላኽ ክንሱ ማዕረ ኣምላኽ ከም ምምንዛዕ ከይረኣዮ ማዕረ ባርያ ኮይኑ ድመጸ ምኽንያት ናተይን ናታትኩምን ፍቕሪ ደሪኽዎ እዩ መጺኡ። ኣምላኽ ዝተመስገነ ይኹን። ስለዚ ክንሓስብ ከለናሲ ወይ ክሓስብ ከለኹሲ እግዚኣብሔርሲ ዋይ ንዓይ ንዓኻትኩም መሪጹና፣ ዋይ ንዓኻትኩም ንእግዚኣብሔር ሓርዩና። ገሌና ካብ ማእከል ስድራ ቤትና ተሓረና ሰባት ኢና። ገሌና ካብ ማእከል ኣዕሩኽትና ተመረጽና ሰባት ኢና ንኣምላኽ። ዋይ እግዚኣብሔር ንዓይ ንዓኻትኩምን ከምዚ ገይሩ ሓርዩ ናቱ ክንከውን ገይሩና። ካብ ካልኦት ዘብለጸና እኮ ወላ ሓንቲ ነገር የለን፣ ሓቀይ? ካብ ካልኦት ንበልጸሉ ኣሎ ድዩ? ኣሎ ድዩ ኣሕዋተይ? የለን። ናባይ ናባኻትኩም ክመጽእ ከሎሲ እንታይ ሓሲቡ እዩ መጺኡ እግዚኣብሔር? እንታይ ርእዩልና እዩ መጺኡ? መቸም ምድሓንና ብሓደ መዓልቲ ከም ዘይተፈጸመ ኩላትና ነስተውዕሎ ኢና። ብናይ ሓደ መዓልቲ ምስክርነት፣ ብናይ ሓደ መዓልቲ ገለ ኣይኮናን መጺእና፣ ከምኡ ከይትሓስቡ። ኖ፣ ብኸምኡ ዝመጽእ ሰብ ኣሎ ኢለ ኣምን እየ። ናይ ብዙሕ ግዜ ናይ መንፈስ ቅዱስ ስራሕ ኣብ ህይወትና እዩ ናብ ጎይታ መጺእና ዘለና። ናይ ምድሓንና ሚስጢር መንፈስ ቅዱስ ብተፈላለየ መንገዲ ብዝርዳእናን ብዘይርዳእናን ኣብ ህይወትና ብዝሰርሖ ስራሕ ኢና ናብ ህይወት መጺእና ዘለና። ሓንቲ ስብከት ሰሚዕና፣ ሓደ ሰብ መስኪሩልና፣ ሓንቲ መዝሙር ሰሚዕና ኣይኮና ናብ ጎይታ መጺእና። ከምኡ መስለና ኸውን፣ ከምኡ ግን ኣይኮነን እቲ ሓቂ። መንፈስ ቅዱስ ብተፈላለየ መንገዲ ኣብ ህይወትና ብምስትውዓልን ብምርዳእን ንኣምላኽ ክንፈልጦ፣ ንኣምላኽ ክንስዕቦ ምርዳእ እንዳሃበ፣ ምስትውዓል እንዳሃበ፣ በቲ እንዳመርሐ፣ በቲ እንዳደገፈ ኢና ምድሓን ኣምጺእና ዘሎ። ብርግጽ እታ ዝደሓንናላ መዓልቲ ሓንቲ መዓልቲ እያ። እቲ ስራሕ ግን ከምኡ ኣይኮነን ኣሕዋተይ። ስለዚ ኣነ ሓይሽ ካብ ክስቶ፣ ኣነ ደሓን እየ፣ ኣነ እኮ ብዙሕ፣ ሓንቲ ሰብ ከምኡ ኢላ ክትምስክር ሰሚዐ እያ። ንዓኻ እኮ ብዙሕ ጎይታ የድልየካን እዩ፣ ባህርያትካሲ ደሓን እዩ ነይሩ። ኖ፣ ደሓን ዝበሃል ሰብ የለን። ኩሉ ዋጋ ተኸፍለሉ እዩ ኣብዚ ዘሎ። ኣሜን ዶ ክሰምዕ? መንፈስ ቅዱስ ብብዙሕ ነገር ዝረድኦ ሰብ እዩ ኣብዚ ዘሎ። ምድሓንና ቀሊል ነገር ኣይኮነን። ካብ ድቕድቕ ጸልማት ናብ ዘገርም ብርሃን ዝመጻናሉ ሓሳባት ቀሊል ኣይኮነን። ፍቕሪ ኣምላኽ ክድርኸና ስለ ዝግባእ እዩ ኣሕዋተይ። የሱስ ክርስቶስ ጎይታ እዩ። ስለዚ እንታይ ርእዩልና እዩ ጎይታ ድሒኑና? እንታይ ድፍቶ ነገር ነይሩና? እንትርፎ ዓመፅ፣ እንትርፎ ሓሶት፣ እንትርፎ ኸትርሲ እንታይ ድፍቶ ነገር ነይሩና? ኣምላኽ ዝተመስገነ ይኹን። እዚ ንሕና ክንበጽሖ ድከኣል ኣይኮነን። ብጀካ ፍቕሩሲ እንታይ ክደርኾ ክእል ንእግዚኣብሔር? ብጀካ ምሕረቱሲ እንታይ ንኸፍቅረናስ እንታይ ምኽንያት ኣሎ ካሊእ? ኣሕዋተይ፣ ኣሎ ድዩ? ፍቑራት ክንበሃል እኮ ንሱ እኮ እዩ ከፊልዎ። ኣብ መስቀል ዝተሰርሐ ስራሕ እኮ እዩ ንዓና ናብ ፍቕሪ ምጺና ዘሎ። የሱስ ክርስቶስ ጎይታ እዩ። ነዚ ኣምላኽ እዚ ኣዚና ከነፍቅሮ፣ ኣዚና ከነኽብሮ ይግባእ እዩ። ኣሜን ዶ ክሰምዕ? ነዚ እግዚኣብሔር እዚ ናይ ብልብና ክንስዕቦ ግባእ እዩ። ጸላእቲ ከለና የፍቂሩና፣ ርሑቓት ከለና እዩ ስሒቡና። ምኽንያት የለን ካሊእ። ሓወይ፣ እስኻ ደሓን ስለ ዝኾንካ፣ ሓፍተይ ደሓን ስለ ዝኾንካ ኣይኮነን። ከምኡ ኣይኮነን። ፍቕሩ ደሪኽዎ እዩ ኣድሒኑና። በቃ፣ ኣርባዕተ ነጥቢ። ደሓናሉ ምኽንያት እንታይ እዩ? ፍቕሩ ደሪኽዎ ድሒንና። ፔሬ። ኣብ ዘንበብናዮ ክፍሊ ልዕል ኢልና ተራሪእና፣ ኒቆዲሞስ ዝበሃል ሰብኣይ ናብ የሱስ መጺኡ ሓደ ነገር መስኪርሉ። ጎይታ፣ ብዘይካ እቲ ኣምላኽ ምስኡ ዝኾነ ሰብ፣ እዚ ንስኻ ትገብሮ ዘለኻ ማንም ክገብሮ ከም ዘይክእል ፈሊጥናን ኣሚናን ኣሎና። ክድሕን ግን እንታይ እግበር በሎ። ኣሕዋተይ፣ ብዛዕባ ምድሓን ተረዲእዎም ዲኣተዉ እውን ብዙሓት እዮም ዘለዉ። ከነስተውዕል ኢለ እየ ዝዛረቦ ዘለኹ። ካብቶም ብልህታት ሓቢእኻሲ ነዞም ቆልዑ ስለ ዝገለጽካዮ የመስግነካ ኣለኹ ኢሉ ክጽሊ ከሎ ንሪኦ የሱስ ክርስቶስ። ካብ መን ሓቢእዎ? ካብቶም ብልህታት ዝበሃሉ፣ ካብቶም ለባማት ዝበሃሉ፣ ካብቶም ጭዋታት ዝበሃሉ፣ ሃፍታማት ዝበሃሉ፣ ምርኡያት ዝበሃሉ ሰዊሩሲ ንዓይ ንዓኻትኩምን ፍቕሪ ገሊጹ ናብ ምድሓን ኣምጺኡና። ናብ ምድሓን ኣምጺኡና። ኣሕዋተይ፣ ነስተውዕል። የሱስ ክርስቶስ ስጋዕ ክንድኡ መቕጻዕቲ ኣብ መስቀል ተቐበለሲ፣ ሕሰብዎ። ስጋዕ ክንድኡ ተዋረደ፣ ስጋዕ ክንድኡ ተቐንዘወ፣ ተሳቐየሲ፣ ንዓና እንታይ ተሓሲቡ ነይሩ ማለት እዩ? ከምኡ ተደይከፍል ነይሩ። ንሰብሲ እንታይ ተዓቒሩሉ ነይሩ ማለት? እንታይ ዓይነት መቕጻዕቲ፣ እንታይ ዓይነት ጸልማት ንሰብ ተዳልዩሉ ነይሩ ማለት እዩ። ጎይታ ግን ነዚ ርእዩ እዩ ዋጋ ከፊሉ ኣድሒኑና። እቲ ንሕና ንቕጽዖ መቕጻዕቲ፣ ንሕና ንሓልፎ መከራ ዓቢ ምዃኑ ምስ ረኣየ፣ ጎይታ ኣብ መስቀል ርእሱ ሂቡ። መስዋእቲ ሓጢኣት ኮይኑ። ኣቦይ፣ ኣቦይ፣ ንምንታይ ሓደካኒ? ክሳዕ ዝብል ኮይኑ። ዋይ እንተልና፣ ፍቕረይን ፍቕርኹምን ገዲድዎ። ኣነን ንስኻትኩምን እንሓልፎን ንኸፍሎን ርእይዎ። ኣምላኽ ዝተመስገነ ይኹን። ብፍቕሪ ኣምላኽ ባህ ክብለና ግባእ፣ ኣሕዋተይ። ስለዚ ጎይታ እዚ ኩሉ ዝገበሮ እንታይ እንተልና፣ እዛ ዘለናያ ዓለም ኣብ ቅድሚ ኣምላኽ እንታይ ኮይና እያ? ተፈሪዳ እያ። ንሓዊ ኸዓ ትሕሎ ኣላ። ኣብ ገለ ደሓን ከም ዘለና ክስምዓና ኣይከኣልን እዩ። ኦረዲ ፍርዲ እዛ ዓለም እዚኣ እንታይ ኮይኑ ኢልዎ ጎይታ? ተፈጺሙ ኢልዎ እዩ። እዛ ዓለም እዚኣ ድሮ እንታይ ኮይና እያ ኣብ ቅድሚ ኣምላኽ? ተፈሪዳ እያ። ካብዚ ኣድሒኑና ጎይታ። ካብ ጥፍእ ዓለም፣ ንሓዊ ተዓቒራ ካብ ዘላ ዓለም እዩ ጎይታ ንዓይ ንዓኻትኩም ኣድሒኑና። ክብሪ ንኣምላኽ ይኹን። ብጎይታ ባህ ክብለና፣ ስለ ምድሓንና ኸዓ ዕልል ክንብል ንኣምላኽ ይግባእ እዩ። ስለዚ ጎይታ ከፍቅረና ከሎ፣ ጎይታ ከድሕነና ከሎ ብዕላማ የድሒኑና። እስኪ ብዕላማ የድሒኑኒ በሉ። ብዕላማ የድሒኑኒ። ኣድሒኑ ብዕላማ ንክንነብር ድመደቦም ሰባት ኢና። ስለዚ ህይወተይን ህይወትካን ኣብ ቅድሚ ኣምላኽ ፍሉጥ እዩ። ፍሉጥ እዩ። ጽሑፍ እዩ ብቅድሚ ኣምላኽ። ብዘይ ፍልጠት እግዚኣብሔር ምንም ነገር ኣይረኽበካን እዩ፣ ኣይረኽበክን እዩ ሓፍተይ። ዝረኽበካ ኩሉ ኣምላኽ ዝፈቐዶ ጥራይ ዝኸውን። ንተርፎ ብሓጢኣት። ንዑ ፍቂርና ክንመላለስ ከለና እግዚኣብሔር ኩሉ እንሓልፎ ፍቓዱ እዩ ዝኸውን። የሱስ ክርስቶስ ጎይታ እዩ። ኣባይና ባኻትኩምን ዓቢ ዕላማ እዩ ዘለዎ እግዚኣብሔር። እንታይ ኣለዎ እግዚኣብሔር ኣባይና ባኻትኩምን? ዓቢ ዕላማ እዩ ዘለዎ። ዓይኒ ዘይረኣየቶ ዘይሰምዓቶ ኣብ ልቢ ሰብ ከኣ ዘይተሓስበ እዩ እግዚኣብሔር ንዓይ ንዓኻትኩምን ሓቒሩልና ዘሎ። ኣምላኽ ዝተመስገነ ይኹን። ንእምሮ ሰብ እዚ ኣይክጥዕሞ ንኽእል እዩ። ንምንታይ? እምሮ ሰብ ብኸባቢኡ ድሩት ስለ ዝኾነ፣ ብንሓልፎ ድሩኻት ስለ ዝኾንና፣ ውሱና ስለ ዝኾንና እምበር ኣብ ቅድሚ እግዚኣብሔር ንሕና ኣገልገልቲ፣ ንሕና ካህናት፣ ንሕና ኣገልገልቲ ኢና ኣብ ቅድሚ እግዚኣብሔር። ስለዚ ዝኣመነ ዘበለ ኩሉ፣ ዝደሓነ ዘበለ ኩሉ ኣብ ቅድሚ ኣምላኽ እንታይ እዩ? ኣገልጋሊ እዩ። ዝደሓነ ዘበለ እንታይ ኣብ ቅድሚ ኣምላኽ እንታይ እዩ? ኣገልጋሊ እዩ። ኣምላኽ ዝተመስገነ ይኹን። ስለዚ ስራ ኣይኮነን ጎይታ ካብታ ዳሕናላ መዓልቲ ኣትሒዙ ንህይወትና እንታይ ይገብር ኣሎ? ይከናኸን ኣሎ፣ ይመርሕ ኣሎ። ኣሜን። ይድግፈና ኣሎ፣ የርእየና ኣሎ እቲ መንገዲ። ካብ መዓልቲ ናብ መዓልቲ ህይወትና እንታይ ይኸውን ኣሎ? ናብ ኣምላኽ ይቐርብ ኣሎ። ሓቂ ዶ ላጋገ ኣለኹ? ካብ ዓሚ ሎም ዓመት ይሕሽና ንኣሕዋተይ። ኣሜን። ካብ ቅድሚ 5 ዓመት ዝነበርና ጸጋ ሕጂ ጸጋ ዶ ኣይተለወጠን ኣብ ህይወትና? ኣይዓበና እንዲና ኣሕዋተይ? ዕርፍ ኣይበልና እንዲና ብኣምላኽ? ኣይቀሰና እንዲና በዚ ኣምላኽ እዚ? ሽሙ ብሩኽ ይኹን። ኣሜን። እንተ ደኣ ኣስተውዒልና ለውጢ ኣሎ ኣብ ህይወትና። ብኣምላኽ ዝኾነ፣ ብኣምላኽ ጥራይ ዝኾነ ነገር ኣሎ ኣብ ህይወትና። የሱስ ክርስቶስ ጎይታ እዩ። ኣሜን። ኣብ ኤፌሶን 3 እንተሪእና፣ ኣብ ኤፌሶን 3 እንተሪእና፣ Thank you, Jesus. ካብ 10 ሒዝና እንተሪእና እንታይ እዩ ዝብል እቲ ቃል? ኣምላኽ እታ ብዙሕ ዝዓይነታ ጥበቡ ሕጂ በታ ማሕበር ገይሩ ነብቶም ኣብ ሰማያት ዘለዉ ሽመታትን ስልጣናትን ምእንቲ ከፍልጦም፣ ከምቲ ብክርስቶስ የሱስ ጎይታና ዝገበሮ ናይ ዘለኣለም ምኽሩ፣ ሳላ ብክርስቶስ ምእማንና ንሕና ትብዓት ምእመንቶ ምእታው ብእኡ ኣሎና። ስለዚ ክብረትኩም እዩ እሞ በቲ ምእንታኹም ዝበጽሓኒ ጸበባይ ከይትስልክዩ ልምነኩም ኣለኹ። ምእንቲ እዚ እውን ናብቲ ኣብ ሰማይን ኣብ ምድርን ዘሎ ኩሉ ወለዶታት ካብኡ ዝስመ ኣቦ ብብርከይ ይምብርከኽ ኣለኹ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ ከምቲ ሃብቲ ክብሩ ክህበኩም እጽሊ ኣለኹ። ክርስቶስ ኣብ ልብኹም ብእምነት ምእንቲ ክሓድር ኣብ ፍቕሪ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን ምግፍሑ፣ ምንውሑ፣ ምዕማቑን ዕምቆቱን እንታይ ምዃኑ ምስትውዓል ክትክእሉ እሞ እታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ ክሳዕ ኩሉ ምልኣት ኣምላኽ ምእንቲ ክትመልኡ እጽሊ ኣለኹ። ግናኸ ከምቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ ክገብር ዝከኣሎ ካብ ዘለኣለም ንዘለኣለም ንዕኡ ንኹሉ ወለዶ ውሉድ ወለዶታት ኣብታ ማሕበር ብክርስቶስ የሱስ ንዑ ክብሪ ይኹኖ። ኣሜን ይብል። ኣሜን። ሕጂ ኣብዚ ነገር እዚ ጎይታ እንታይ እዩ ዝገብር ዘሎ? ኣባይን ኣባኻትኩምን ይሰርሕ እዩ ዘሎ። እንታይ ይገብር ኣሎ? ይሰርሕ ኣሎ። ይሰርሕ ኣሎ ኣባይ እስኪ በሉኒ። ጎይታ ይሰርሕ ኣሎ። ንምንታይ? ኣድሒኑና እዩ። ፍጡራቱ ኮይንና ኢና። ናቱ ኮይንና ኢና። ኣድሒኑ ኣብ ጎልጎል ኣይፍንወናን እዩ። ምስ ደሓንና ደይንጠቅም ሰባት ክንከውን ፍቓድ ኣምላኽ ኣይኮነን። የሱስ ክርስቶስ ጎይታ እዩ። እቲ ጎይታ ደድሓነና ምኽንያት እንታይ እንተ ኢልና፣ እታ ማሕበር ኣበይ እያ ተወሊዳ መስለኩም? ንሕና ኣበይ ኢና ተወሊድና መስለኩም? ኣብ መስቀል እንታይ ወግእዎ ብል ንጎይታ ኣብ ጎኑ? እንታይ ገይሩ ወጊኦሞ? እንታይ ገይሩ ወጊኦሞ? ካብኡ እንታይ ወፂኡ? ኣምላኽ ዝተመስገነ ይኹን። ንሕና ካብኡ ዝወፃና ሰባት ኢና። ብህይወት ኣምላኽን ብቓል ኣምላኽን ክንነብሩ ተፀዋዕና ሰባት ኢና። እታ ማሕበር ሽዓ ተወሊዳ። ኣምላኽ ዝተመስገነ ይኹን። ትዝክሩ ኢኹም ኣብ ዘፍጥረት ኣዳም ምስ ደቀሰሲ መን ካብኡ ወፅያ? መን ወፅያ ካብኡ? ካብ ጎኑ እንታይ ወፅያ? ሓንቲ ዓፅሚ ኣውፂኡ እንታይ ገይርዋ? ኣምላኽ ዝተመስገነ ይኹን። ሄዋን ገይርዋ ምሽ? ሽዑ ኣዳም ምስ ረኣያ እንታይ ኢሉ? ዓፅማ ስጋኣ እዚኣ ካብ ሰብ ወሲዳ እሞ እንታይ ትበሃል? ኣምላኽ ዝተመስገነ ይኹን። ስለዚ ከምኡ ልክዕ ከዓ ጎይታ ንዓይ ንዓኻትኩምን ካብ ውሽጢ ወሊዱና። ማሕበር ናይ ክርስቶስ እዩ ኣሕዋተይ። ኣሜን እንዳሰምዕ። ማሕበር ናይ መን እያ? ክርስቶስ እዩ ወሊድዋ። ናይ ሰብ ኣይኮነትን። ናይ ሰብ ኮይና ኣይትፈልጥን እያ። ንሕና ካብ ኣምላኽ ተወለድና ሰባት ኢና ኣሕዋተይ። ኣሜን። ናይዚ ውፅኢት ከዓ ኣነ ንስኻትኩምን ናብ ጎይታ ናብ ህይወት መፂና ኣሎና። እዚ እንታይ እንተኢልና ፍቕሪ ኣምላኽ እዩ። ፍቕሪ ኣምላኽ እዩ። ካልእ የለን ወላ ሓንቲ፣ ፍቕሪ ኣምላኽ እዩ። ሕጂ ግን እግዚኣብሔር ንኽንዓቢ ኢሉ፣ ክንልወጥ ከነገልግሎ ኢሉ ብብዙሕ ትዕግስቲ ብብዙሕ ዓቕሊ እንዳፀሮና ናብ ምዕባይ ናብ ምልኣት ክርስቶስ ስጋዕ ንበፅሕ ብነገር ኩሉ ይመርሓና ኣሎ። ኣሜን እንዳሰምዕ። እወ ኣብ ገለ እዋን ተወሊድካ ቆልዓ ኾንካ ትነብር ማለት ኣይኮነን። እግዚኣብሔር እንዳዕበየና እንዳዕበየና እንዳለወጠና እዩ ድኸይድ። ዕድሜና ሙሉእ ሰብ ዕድሜኡ ሙሉእ ካብ ኣምላኽ ክቕበልን ክልወጥን እዩ ዝነብር። የሱስ ክርስቶስ ጎይታ እዩ። ኣሜን። ስለዚ ንሙሉእ ዕድሜና ኢና ምስ ኣምላኽ ንነብር ማለት እዩ። እቲ ፍቕሩ ሲ ንግዜ ኣይኮነን። ስጋዕ ገለ ነገር ዝገበርና ስጋዕ ገለ ኣይኮነን። ደይለዋወጥ ፍቕሪ እዩ ኣፍቂሩና። ብነባሪ ፍቕሪ እዩ ኣፍቂሩና። ብናይ ዘለኣለም ኪዳን እዩ ኣፍቂሩና። ኣምላኽ ዝተመስገነ ይኹን። ስለዚ ኩሉ ህይወትና ኣሕዋተይ፣ ኩሉ ህይወትና ንምፍላጥ ጎይታ፣ ንምግልጋል ኣምላኽ እዩ ክወሃብ ዘለዎ። ንምንታይ ክወሃብ ኣለዎ ህይወትና? ንምፍላጥ ጎይታን ንምግልጋል ኣምላኽን ክንህቦ ኣሎና። ስለዚ ንኣምላኽ ህይወትና እስካዕ ዝሃብናዮ እግዚኣብሔር ብብዙሕ ነገር እንዳሓለፈ ነገራት ኩሉ ናብኡ ንምምፃእ ናብ ምዕባይ ክርስቶስ እዩ ደምፆ ብህይወትና። ደይ ምዕባይ ኣይከኣልን እዩ ማለት እዩ ብቅድሚ ኣምላኽ። ብነገር ኩሉ ክንዓቢ እግዚኣብሔር ይፅበየና እዩ። ኣሜን ንክሰምዕ። ብነገር ኩሉ ክንልወጠሉ እግዚኣብሔር ይፅበ እዩ። ኩሉ ቃል እንዳመልኣና ብኩሉ ትሕትና ብፍቕሪ ኣሕዋት ብፍቕሪ ኣምላኽ ልብና ክመልእ ፍቓድ እግዚኣብሔር እዩ። ኣሜን ዶ ኣሕዋተይ? መገዲ ዓመፅ እንዳገደፍና ናይ ትማል ውድቀት ረሲዕና ሎማዓንቲ ብሓድሽ ነገር ጠጠው ክንብል እግዚኣብሔር ይፅበየና እዩ። ስለዚ ናይ እግዚኣብሔር ሰባት እንተሪእናዮም እቲ ኩሉ ኣብ ህይወቶም ዝመፅእ ንትዕግስቲ ምዃኑ ዝፈልጡ ሰባት እዮም ነይሮም። እንታይ ምዃኑ ፈልጡ ነይሮም? እግዚኣብሔር ኣብ ህይወቶም ይሰርሕ ከም ዘሎ ኩሉ ሻዕ የስተውዕሉ ነይሮም። ስለዚ ብገለ እኳ ተሓለፍካ ገለ ነገር ከም ዝረኸበካ ኾንካ ኣይትፍራሕ። እግዚኣብሔር ኣብ ህይወትካ እንታይ ይገብር ኣሎ? እንታይ ይገብር ኣሎ? ይሰርሕ ኣሎ በሉ ኣሕዋተይ። ኣወ ኣምላኽ ዝገብሮ ኩሉ ንፈልጦ ዲና? ኣይንፈልጦን። ርዳእና ድዩ ኩሉ? ኣይርዳእናን እዩ። ሓደ ነገር ግን ንፈልጥ፣ እግዚኣብሔር ዕላምኡ ኣባና ፍቕሪ ምዃኑ ግን ንፈልጥ። ብርባርባ ዝንመት እኳ ተሓለፍኩ ክፉእ ኣምላኽ ተመስገነ ይኹን። ብዝሓለፍና እንተሓለፍና ፍቕሪ ኣምላኽ ኣብ ህይወትና ነባሪ እዩ። ኣብ ቀዳማይ ሳሙኤል ምዕራፍ 23 እንተ ደኣ ኸይድና ተርኢና፣ ቀዳማይ ሳሙኤል፣ ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ ኣሕዋተይ። እዚ ክፍሊ እዚ ብዛዕባ ዳዊትን ብዛዕባ ሳኦልን እዩ። ዳዊት ንኣምላኽ ደፍቅር፣ ንኣምላኽ ክነብር ዝደሊ፣ ንኣምላኽ ኢሉ ህይወቱ ኩሉ ዝሃበ፣ ብምሉእ ህይወቱ ብፍቓድ ኣምላኽ ክምራሕ ዝደሊ ሰብ እዩ። ግን ስደት ክለዓል ከሎ ንርኢ ኣሕዋተይ። እንታይ ክመፅእ ከሎ ንርኢ? ስደት። ስደት ብስደቱ ሲ ንህይወቱ ዝደሊ ነገር ክመፅእ ከሎ ንርኢ። ከይድና ተሪእና እንታይ ይብል? ካብ ፍቕዲ 1 ኣሒና ነንብቦ እሞ ክርዳእና ምእንቲ። ዳዊት ከዓ እንሆ ፍልስጥኤማውያን ንቅዒላ ይዋግእዋ፣ ኣዕዱ እውን ይወሩ ኣለዉ ኢሎም ነገርዎ። ሽዑ ዳዊት ነዞም ፍልስጥኤማውያን ክዋግኦም ክኸይድ ኢሉ ንእግዚኣብሔር ጠየቖ። እግዚኣብሔር ከዓ ንዳዊት ኪድ ንፍልስጥኤማውያን ተዋጊእካ ንቅዒላ ኣድሕና በሎ። መን እዩ እዚ ዘሎ? መን እዩ እዚ ዘሎ? ሕራይ ኣብዚ ቦታ እዚ ዳዊት ሃዲሙ እዩ ዘሎ። ሃዲሙ እዩ ዘሎ። ግን እንታይ ሰሚዑ? ንቅዒላ ሲ ፍልስጥኤማውያን እወርዋ ኣለዉ ምስ ሰምዐ ንምንታይ እወርዋ ከም ዘለዉ ተረዲእዎ። ንምንታይ? ኣብቲ እዋን እቲ እቲ እኽሊ ኣኺሉ ስለ ዝነበረ ነቲ እኽሊ ክወስዱ እዮም ዝወሩ ዘለዉ። ስለዚ ዳዊት ልቢ ኣምላኽ ስለ ዝነበሮ ስለ ኣሕዋቱ ክዋጋእ ክኸይድ ዶ ስለ ይኮነን ኣሕዋተይ። ፍቕሪ ኣምላኽ ተረድኦ ሰብ ስለ ዝኾነ ክኸይድ ዶ ከድሕኖም? ንርእሱ ኣብ ስደት ዘሎ ሰብ፣ ንርእሱ ዝፈርሕ ዘሎ፣ ንርእሱ ዝሃድም ዘሎ ፍቕሪ ኣምላኽ ተረድኦ ሰብ ከምዚ እዩ ዝኸውን ኣሕዋተይ። ኣሜን። ግና ኸን ዳዊት እቶም ሰብኡ ብል ሕጂ ረእይዎ። እንሆ ንሕና ኣብዚ ኣብ ይሁዳ ከሎና እኳ እንፈርሕ ዘሎናስ ናብ ሰራዊት ፍልስጥኤማውያን ንቅዒላ እንተኸድና ግዳ ክገድድ ኣይኮነን በልዎ። ኣምላኽ ዝተመስገነ ይኹን። ኣምላኽ ዝበሎ ወላ ደይጥዕም እኳ ተኾነ ንሱ እዩ ሓቂ። ኣሜን ኣሰምዕ። ምስ ኣእምሮና እኳ ደይከይድ እንተኾነ እግዚኣብሔር ገለ ነገር እንተኢሉ ንሱ እዩ ዝበለጸ። ድሓሸ ንሱ እዩ። ፍረ ዘለዎ ንሱ እዩ። ምንቲ ምስ ግዜና ክንከይድ ፍቕዲ 5። ዳዊት ከዓ ምስ ሰቡ ናብ ቅዒላ ከይዱ ምስ ፍልስጥኤማውያን ተዋግአ። ከብቶም ድማ ዘመተ፣ ብርቱዕ ስዕረት ከዓ ሰዓሮም። በዚ እውን ዳዊት ነቶም ኣብ ቅዒላ ዝነብሩ ኣድሓኖም ይብል። ኣምላኽ ዝተመስገነ ይኹን። ኣሜን። እወ እንታይ እዩ ዘርእየና ዘሎ እዚ? ሓደ ንኣምላኽ ዝነብር ሰብ፣ ሓደ ንኣምላኽ ዘገልግል ሰብ ንኻልኦት ከዓ ኣገልጋሊ እዩ ዝኸውን። ኣብ ፍቓድ ኣምላኽ ዝነብር ሰብ ንኻልኦት ከዓ እንታይ እዩ ዝገብር? ናብ ፍቓድ ኣምላኽ እዩ ደመጽእ። ሕራይ ፍቕዲ 7። ንሳኦል ድማ ዳዊት ናብ ቅዒላ ከም ዝኣተወ ነገርዎ። ሳኦል ከዓ ናብታ ማዕጾን መሸጎርን ዘለዋ ከተማ ኣትዩ ተዓጽዩ እዩ እሞ ኣምላኽ ኣብ ኢደይ ኣሕሊፉ ሂብኒ እዩ በለ። ረእይዎ ሕጂ ንሱ ብፍቓድ መን ይኸይድ ዘሎ ዳዊት? እታ ከተማ ግን እንታይ እያ? ዕጽውትን ሽጉርትን እያ። ስለዚ እግዚኣብሔር ኣብ ኢደይ ኣሕሊፉ ሂብዎ ኣሎ ኢሉ ክሓስብ ከሎ ንርኢ። እቲ ነገር ግን ከምኡ ኣይኮነን። ዳዊት ካብቲ ቦታ እቲ ወፂኡ ክኸይድ ከሎ ንርኢ። ኣምላኽ ኣድሒንዎ። ኣብ ፍቓድ ኣምላኽ ዝነብር ሰብ ኩሉ ሻዕ መገዲ እንታይ ኣሎ? ኣለዎ። ፍቕዲ 14። ዳዊት ከዓ ኣብ በረኻ ኣብ እምባታት ተቐመጠ፣ ኣብቲ ኣብ በረኻ ዚፍ ዘሎ ከረን እውን ይቕመጥ ነበረ። ሳኦል ከዓ ኩሉ መዓልቲ ይደልዮ ነበረ፣ ኣምላኽ ግና ኣብ ኢዱ ኣይሃቦን። ሕራይ እቲ ዚፍ ኢልዎ ዘሎ ቦታ፣ እቲ ዚፍ ኢልዎ ዘሎ ቦታ ትርጉሙ እንታይ እንተኢልና ብዕብራውያን ምጽራይ ማለት እዩ። ምጽራይ። ሰብሲ ዝጸረየሉ ቦታ። ንኣምላኽ ብምልኣት ምእንቲ ንኽፍኖ፣ ንኣምላኽ ምእንቲ ከገልግልሲ ዝጸረየሉ ቦታ እዩ ነይሩ ሕጂ ዳዊት ዝሓልፎ ዘሎ። ኣምላኽ ዝተመስገነ ይኹን። ኣሕዋተይ፣ ገለገለ እዋን ንሓልፎ እኮ መጽረይና እኮ እዩ። ከምኡ ርኢኹምዎ ትፈልጡ? ንምንታይ ዝገጢሙኒ? ንምንታይ ከም ዝኸውን ኣለኹ? ኖ። እሱ እውን ዕላማ ኣለዎ ብቅድሚ ኣምላኽ። ንዕላማ እዩ ደገልግል። እወ። ንኣምላኽ ክንነብር ከለና ኩሉ ንሓልፎ ንዕላማ እግዚኣብሔር እዩ ዘገልግል። ፍቕዲ 19። ሽዑ ዝፋውያን ናብ ሳኦል ናብ ጊብዓ ደይቦም ከምዚ በሉ፣ ዳዊት ኣባና ኣብቲ ኣብ ዱር ዘሎ እምባታት ኣብ ልዕሊ እቲ ብደቡብ ዘሎ በረኻ ኩርባ ሓኺላ ተሓቢኡ ደየሎን በልዎ። ተሓኺላ ዝብል ትርጉም ከኣ ጸልማት ማለት እዩ። ኣሕዋቴ፣ እቲ ንኻልኦት ጸልማት ንዓኻ ግን ብርሃን እዩ። እቲ ንኻልኦት ካሊእ ምርዳእ ድህብ ንዓኻ ግን ህይወት እዩ። ምስ ጎይታ ክትነብር ከለኻ ንኻሊእ ኣይርድኦን እዩ። ንኻሊእ ዝተፈላለየ ትርጉም ኣለዎ። ንዓኻ ግን ትርጉም ኣለዎ። ምዝማርካ ኣብዚ ንዓይ ንዓኻትኩምን ትርጉም ጸልማት ኣይኮነን። ልምምዶሽ ኣይኮነን። ባህሊ ሰብ ኣይኮነን። ኣምላኽ እንታይ ከም ዝሓዘልና ስለ ዝፈለጥና ኢና ነምልኾ ዘለና። ኣምላኽ ከመይ ከም ዘፍቀረና ስለ ተረዳእና ኢና ነምልኾ ዘለና። የሱስ ክርስቶስ ጎይታ እዩ። ኣሜን። ዳዊት በዚ ከምዚ ክሓልፍ ከሎ ንሪኦ። ብብዙሕ ትዕግስቲ፣ ብብዙሕ ትሕትና፣ ብብዙሕ ፍቓድ እግዚኣብሔር ብምግልጋል፣ ብጸሎት፣ ብምንቃሕ ኣብ ቅድሚ እግዚኣብሔር ኩሉ ሻዕ ክቐርብ ከሎ ንሪኦ። ስጋዕ መዓስ ንዝብል ግን ኣብቲ መጨረሽታ ክፋል እንታይ እዩ ድብል? ኣብ 28 ሳኦል ድማ ደድሕሪ ዳዊት ካብ ምስዓብ ተመልሰ፣ ንፍልስጥኤማውያን ክቀባበሎም ከደ። ስለዚ ኸኣ ነታ ቦታ ሴላዕ ማሕልቆት ኢሎም ሰመይዋ ይብል። እታ ሴላዕ ማሕልቆት ትብል ትርጉማ ኸ እንታይ እዩ ብዕብራውያን እንተ ኢልና፣ ድመቅል ከውሒ ማለት እዩ። ድመቅል ከውሒ። ኣሕዋተይ፣ እቲ ከውሒ ክርስቶስ እዩ። ኣሜን። ኣብ መንጎ እቶም ዝስዕብዎን ዘይስዕብዎን ምፍልላይ ዝገብር ኣምላኽ ባዕሉ እዩ። ኣምላኽ ባዕሉ እዩ ነቶም ዘገልግልዎ ደኽብር። ኣምላኽ ባዕሉ እዩ ደዕርፈና። ኣምላኽ ባዕሉ መሪሑ እዩ ናብቲ ክንኮኖ ዝግባኣና ዘእትወና። ሓንቲ ሲ ፍቕሪ ኣምላኽ ኣብ ውሽጥና ይንደድ። ፍቕሪ ኣምላኽ ኣብ ውሽጥና ይበራበር። ኣበይ ኢና ንገልጾ ፍቕሪ ኣምላኽ እንተ ኢልና፣ ምስ ኣሕዋትና። ምስ ኣሕዋትና። እስኪ ምስ ኣሕዋተይ በሉ። በቃ። ፍቕሪ ኣምላኽ መግለጺ ሓደ ምስ ኣሕዋትካ እዩ። ነቲ ምሳኻ ዘሎ ሓውኻ ደይፍቀርካሲ፣ ነቲ ደይትሪኦ ኣምላኽ ክተፍቅሮ ይከኣል ድዩ? ይከኣል እዩ ኣሕዋተይ? ኖ። ስለዚ ንኣሕዋትና ነፍቅሮም ግዴታ ኮይንና ድዩ ወይስ ብኣምላኽ ተመሪሕና ኢና ክነፍቅሮም ዝግባኣና? ብኣምላኽ ተመሪሕና ኢና ክነፍቅር ዝግባኣና። ናቲ ኣምላኽ ንዓና ፍቕሪ እዩ። እዚኣ ኣይትረስዑ። ኣምላኽ ንዓይ እንታይ እዩ? እዚ ሎሚ ዝሓልፎ፣ እዚ ሎሚ ዝነብሮ እግዚኣብሔር ይፈልጦ እዩ። ሕቶ ይለዓለንን እዩ። ወይ ኣነ በዚ ዝሓልፍ ኣለኹ፣ ወይ ከምዚ ኮይነ ኣይብልን እዩ። ከምኡ ኣይንበል ኣሕዋተይ። ኣሜን። ኩሉ ነገር ንሰናይ ዝልውጥ ኣምላኽ ምሳኻ ስለ ዘሎ። ሞ ደይተሰምዓኒ? ኖ፣ ክስምዓካ የድልየካን እዩ ፍቕሪ ኣምላኽ። ምስ ተሰምዓና ኣይኮና ድሒኑና። ጋና ሓጥኣን ከለና፣ ርሑቓት ከለና፣ ጸላእቱ ከለና እዩ ፍቂሩና። ናይ ሰብ ስምዒት ኣገዳሲ ኣይኮነን። ተሰሚዕካ ጽቡቕ ኣይተሰማዓካን፣ ቃል ኣምላኽ ሓቂ እዩ። ኣምላኽ ህያው እዩ። ኣምላኽ ዝተመስገነ ይኹን። ብፍቕሪ ክንመላለስ ፍቓድ እግዚኣብሔር እዩ። ብምንታይ? ብምንታይ ክንመላለስ? ፍቕርኻ ክርስቶስ ባዕሉ እዩ። ፍቕርኻ ኣምላኽ ባዕሉ እዩ። ኣብኡ ኣቲኻ ምንባር ማለት እዩ። መቸም ኣብቲ ናይ መጽሓፍ ቅዱስ መጽናዕቲ ተንብቦ ትህሉ፣ ኣብ ቀዳማይ ቆሮንጦስ 13 ዘሎ ፍቕሪ ዓቃልያ፣ ለዋህ እያ፣ ኩሉ ትኣምን እንዳበለ ይኸይድ ምሽ? ንኹሉ ትጸውር ይብል፣ ኩሉ ትዕገስ። ኣሕዋተይ፣ እንተ ደኣ ብግቡእ ርኢና ኮይና እቲ ቃል ሰብ ክገብሮ ዝኽእል ነገር ድዩ? ሰብ ዝገብሮ ነገር እዩ? ነንብቦ እቲ ሓሳባት። ሃሌሉያ። ኣምላኽ ዝተመስገነ ይኹን። ኣሜን። ኣምላኽና ፍቕሪ እዩ። ኣፍቂሩና እዩ ድሒኑና ዘሎ። ኣይብግብርናን። ፍቕሪ ዓቃል እያ። ሓቀይ? ፍቕሪ ለዋህ እያ። ፍቕሪ ኣይትቐንእን። ፍቕሪ ኣይትጀሃርን፣ ኣይትንፋሕን፣ ኣይተስተሕፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን እያ። ብሓቂ ትሕጎስ፣ ብዓመፅ ባህ ኣይብላን። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ። መቸም ገለገለ ኣብ ማእከልና ኣይትሰኣኑ ኢኹም፣ እዚ ኩሉ ጌርኩም ንኣምላኽ ተኽብርዎ። እዚ ኣብ ዘሎ ግን ብርግጽ ከም ሰብ ኮንካ ብዘይ ረድኤት ኣምላኽ ትገብሮ ነገር ኣይኮነን ኣሕዋተይ። ኣሜን ዶ ክሰምዕ? ኣምላኽ ምሳኻ ኮይኑ፣ ኣምላኽ ኣባኻ እንዳነበረ፣ ኣምላኽ እንዳለወጠካ፣ መገዱ እንዳረኣየካ ትገብሮ ነገር እምበር ብደመ ስጋን ዝግበር ነገር። እዚ ኣምላኽ ፍቕሪ እዩ። ኣሜን። ኣብዚ ቦታ ተገሊጻ ዘላ ፍቕሪ ኣምላኽ ባዕሉ እዩ ኣሕዋተይ። ኣምላኽ ባዕሉ እዩ። ናይ ሰብ ጥበብ፣ ናይ ሰብ መንፋዕቲ ኣይኮነን ዝዛረብ ዘሎ። ኣምላኽ ባዕሉ ፍቕሪ እዩ። ኣብ ሮሜ 5:5 እንታይ እዩ ዝብል? ብእምነት ካብ ጸደቕና ምስ ኣምላኽ ብክርስቶስ የሱስ ሰላም ይሃልወና፣ ናብ ዘለናዮ ጸጋ ኸኣ ብምእታው ዝረኸብና። ኣብ ፍቕዲ 5 እንታይ እዩ ዝብል? ፍቕሪ ኣምላኽ ኣብ ልብና ስለ ዝፈሰሰት። እንታይ ፈሲሱ ኣብ ልብና? እንታይ ፈሲሱ? እዛ ፍቕሪ እዚኣ ኸኣ እንታይ እያ? ተስፋ ኣምላኽ እያ። ኣይተሕፍርን ከኣ ይብል። ኣሜን። ኣሕዋተይ፣ ብፍቕሪ ንመላለስ ማለት ብክርስቶስ ንመላለስ ማለት እዩ። ኩሉ ነገር ምስ ኣምላኽ ነተሓሕዞ። ምእንቲ ንሕና ሓራ ክንወፅእ ሲ፣ እቲ ናባና ዝመፅእ ምስ ኣምላኽ ነተሓሕዞ። ሽዑ ንዓና እግዚኣብሔር ትዕግስቲ ክምህረና እዩ። ምፅዋር ክምህረና እዩ። ንዑ ምንባር ክንምሃር ኢና። ኣምላኽ ዝተመስገነ ይኹን። ንምንታይ ኣፍቂሩና እዩ ሓንሳእ። ፍቕሪ ከቶ ኣይተቋርጽን እያ። ትንቢት እንተሎ ክሰዓር፣ ምዝራብ ቋንቋታት እንተሎ ኩሉ ክውዳእ፣ ፍልጠት እንተሎ ንሱ ኸኣ ክሰዓር እናበለ ይቕጽል። እዚ ኩሉ ዝስዕሮ ኣምላኽ ባዕሉ እዩ። እንዳዓበና ምስ ከድና ኣድላይ ኣይኮነን፣ ኣድላይ ኣይኮነን ኣሕዋተይ። ኣብ ፍቕሪ ኣምላኽ ዝነብር ሰብ ንኣምላኽ ይኣምኖ እዩ። ገለ ከም ዘይከውን ይፈልጥ እዩ። ሃዲኡ ከይነብር፣ ንኸፋእ ከይፈርሀ ይብል ቃል ኣምላኽ። ኣምላኽ ዝተመስገነ ይኹን። ኣብዛ ትጠፍእ ዓለም ኣሕዋተይ፣ ፍቕሪ ክትረክብ ቀሊል ኣይኮነን። ኣነ ንስኻትኩም ግን ፍቕሪ ኮይና ክንግለጽ እግዚኣብሔር ጸዊዕና ኣሎ። ኣብ ካሊእ እኮ ፍቕሪ የለን። ኣብ ካሊእ እንታይ የለን? ፍቕሪ የለን ኣሕዋተይ። ኣነ ንስኻትኩም ፍቕሪ ኣምላኽ ክንከውን ማለት ብርሃን ዓለምን ጨው ምድርን ክንከውን እግዚኣብሔር ሓሪና ኣሎ። እዚ ኸኣ እቲ ፍቕሪ ኣምላኽ እኮ። ፍቕሪ ኣምላኽ እዚ እዩ። ሕጂ እንተ ደኣ ኣብ ደገ ርኢኹም ኮንኩም፣ ኣስተውዒልኩም እንተኾንኩም፣ ብዙሕ ሻዕ ክርስትያን ምዃንካ ሰብ ተፈሊጡ፣ ፍረ መንፈስ ተሪኢኻዮ ኸ? ኣዝዩ የፍቅረካ፣ ኣዝዩ ይፈትወካ። ትሕትና ተሪኢኻዮ፣ ፍቕሪ ተሪኢኻዮ፣ ልኡም ተኾንካ፣ ክርስትያን እየ ከይበልካ፣ ኣማኒ እየ ከይበልካ፣ ፍረ መንፈስ እንተ ርኢኻዮ ንሰብ እንታይ ገብረካ ሰብ? ለካ ዓለም እያ ትጽበ ዘላ። ንሕና ብብርሃን ክንግለጽ፣ ንሕና ብፍቕሪ ክንግለጽ፣ ፍጥረት ኩሉ ምግላጥ ደቂ ኣምላኽ ይጸበ። ሃረርታ ፍጥረት ኩሉ እንታይ ይጸበ ኣሎ ኢልዎ? ናተይ ናሃትኩም ብምንታይ ምግላጽ? ብፍቕሪ። ኣምላኽ ፍቕሪ እዩ ኣሕዋተይ። ኣሜን። ኣነ ንስኻትኩም ብፍቕሪ እንዳነበርና ብፍቕሪ ክንግለጽ እዚ ፍቓድ እግዚኣብሔር። የሱስ ክርስቶስ ጎይታ እዩ። ኣሜን። ኣብ ሮሜ 8 ዘሎ እቲ ሓሳብ ክንሪኦ። ሃሌሉያ፣ ሃሌሉያ። ካብ 31። እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነኸ መን እዩ ዝቃወመና? እቲ ንወዱ እኳ ምእንቲ ኩላትና ኣሕሊፉ ዝሃቦ እምበር ዘይነሓፎ፣ ከመይ ደኣ ምስኡ ኩሉ እንታይ ይገብረና? ዘይህበና። ነቶም ሕሩያት ኣምላኽሲ ድኸሶም መን እዩ? ኣምላኽ እዩ እቲ ዘጽድቕ። እቲ ዝኹንን ከ መን እዩ? ክርስቶስ የሱስ። እቲ ዝሞተ፣ እረ ካብ ምውታት እኳ ዝተንስአ፣ ኣብ የማን ኣምላኽ ኮይኑ እውን ምእንታና ዝልምን ዘሎ እዩ። ካብታ ፍቕሪ ክርስቶስ ዝፈልየና መን እዩ? ከመዮ ምእንታኻ ሙሉእ መዓልቲ ንቕተል ኣሎና፣ ከም ኣባጊዕ ማሕረድቲ እውን ተቖጸርና ዝብል ጽሑፍ ዘሎ፣ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ፣ ወይ ሰይፊ? ሞት ኮነ ወይ ህይወት፣ ምልኣቱ ኮይኑ ወይ ገዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት፣ ልዕል ዝበለ ኮነ ወይ ትሕት ዝበለ፣ ካሊእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረና ኣጸቢቕና ንስዕር ኢና። ስለዚ ሓወይ ሓፍተይ፣ ዓወትና ርግጽ እዩ። እንታይ ብቅድሚ ኣምላኽ ውዱእ እዩ እስኪ በሉ። ናቱ ካብታ ፍቕሪ ክርስቶስ ክፈልየና ዝኽእል ነገር ወላ ሓደ የለን። ካብ ምንታይ ኢና ክንፍለ ዘይንኽእል? ካብ ፍቕሪ ክርስቶስ ክፈልየና ዝኽእል ወላ ሓደ ነገር። ድኻምናኸ? ድኻምካ ኣይፈልየካን እዩ ሓወይ። ንዓኻ ብስራት ኣሎኒ። ብብዙሕ ገልጠምጠም ትሓልፍ ዘለኻ፣ ንዓኻ ኣነ ብስራት ኣሎኒ ሎማዓንቲ። ካብ ኣምላኽ ኣይፈልየካን እዩ። ንኣምላኽ ኣሚንካ ስጋዕ ዘለኻ፣ ኣምላኽ ሎማዓንቲ ከስገረካ ከሕልፈካ ምዃኑ ስጋዕ ዝኣመንካዮ፣ ኣምላኽ እሙን እዩ። ኣይገድፈካን እዩ። ናይ ሎሚ ድኻምካ ናይ ጽባሕ ተስቲሞኒ እዩ ዝኸውን። ናይ ጽባሕ ምስክርነት ክገብሮ እዩ እግዚኣብሔር። ልብና በዚ ኣምላኽ እዚ ገጥ ክብል ይከኣል እዩ። ኣሜን። ስለዚ ወላ ሓንቲ ሎማዓንቲ ድኻምካ ንኣምላኽ ኣየግሞን እዩ። ንስኑፍ ሓይሊ ንድኹምካ ብርታዐ ድህብ መን ድዩ? መን እዩ? ኣምላኽ ባዕሉ እዩ ኣሕዋተይ። ኣይ ብሓይልን ኣይ ብኽእለትን ብመንፈሰይ ዝበለ እግዚኣብሔር ኣብ ዝፋኑ ኣሎ። ጥራሕ ሓንቲ የዕንትና ናብ ላዕሊ ክነልዕል ግባእ እዩ። ረድኤተይ ካበይ ግዲ ዝመጽእ ኢሉ ዳዊት። ኣምላኽ ዝተመስገነ ይኹን። ካብ ሰማይን ምድርን ዝገበረ እግዚኣብሔር፣ ዝፈጠረ እግዚኣብሔር ዝመጽእ ኢሉ። ስለዚ ረድኤት ኣሎ ካብ ላዕሊ። ረድኤት ኣለና ኣብ ላዕሊ። እወ። ዓለም እንዳኸፈት ክትከይድ እያ። ዓለም እናተመሓየሸ ከይዱ ኣሕዋተይ፣ ከምኡ ከይትሓስቡ። ኖ። ንሕና ኣብ መጨረሻ ዘመን ኢና ዘለና። ኣብ መጨረሽታ እዋን ኢና ዘለና። መሕለዊና ገጥ ኣቢልና ክንሕዝ ፍቓድ እግዚኣብሔር እዩ። ንምንታይ ኣይንፈልጥን። መዓስ ጎይታ ይገለጽ ኣይንፈልጥን። ግን ይምጻልና። ኣሜን። ጎይታ ይምጻና። ንምንታይ ዝሓሽ ነገር የለን። ንሰብ ብዘይካ ጎይታ ምምጻእ ዝሕሾ ነገር ሃሌሉያ። ኣምላኽ ዝተመስገነ ይኹን። ኣሕዋተይ፣ በዚ ፍቕሪ ኣምላኽ ገጥ ክንብል ይግባእ እዩ። ብፍቕሪ ኣምላኽ ተደሪኽና ክንገላገል ንሓድሕድና ይግባእ እዩ። ሓሳባትና ኣብ ልዕል ዝበለ ቦታ ከይቀመጥና ምስቲ ደኺሙ ዘሎ ሓውና ምስኡ ወሪድና ኸዓ ክነልዕሎ ይግባእ እዩ። ንሓድሕድና ብፍቕሪ ክንተሓሓዝ ይግባእ እዩ። ፍቕሪ ኣሕዋት ትጽናዕ ኢሉ ኣሎ ሃዋርያ ጳውሎስ። ሓቂ እንታይ ይጽናዕ ኢሉ ኣሎ? እንታይ ይጽናዕ ኢሉ ኣሎ? በቃ ኣብ ዓለም ክልተ ኣቦታት ኣለዉ። ኣብዛ ነብራ ዘለና ክልተ መንግስታት ኣለዉ። እቲ ሓደ ናይ ኣምላኽ መንግስቲ እዩ፣ እቲ ሓደ ናይ ሰይጣን መንግስቲ እዩ። ክልተ ኣቦታት ኣለዉ፣ እቲ ሓደ ኣምላኽ እዩ፣ እቲ ሓደ ኸዓ ሰይጣን እዩ። ሓወይ፣ እቲ ምሳኻ ዘሎ ኣብ ጎንኻ ዘሎ ግን ውሉድ ኣምላኽ እዩ። ኣሜን። እታ ኣብ ጎንኻ ዘላ ሓፍትኻ ውሉድ ኣምላኽ እያ። ብብዙሕ እኳ ተበደለትካ ንሳ ውሉድ ኣምላኽ እያ። ኣምላኽ ዝተመስገነ ይኹን። ኣሜን። ከም ሓንቲ ካሊእ ኣቦ ዘለዋ ክንቆጽራ ጽቡቕ ኣይኮነን ኣሕዋተይ። የሱስ ክርስቶስ ጎይታ እዩ። ንዝደኸመ ሓውኻ ብፍቕሪ ከተልዕሎ ፍቓድ እግዚኣብሔር እዩ። ክትድግፍ ፍቓድ እግዚኣብሔር እዩ። ናይ ፍቕሪ ሰባት ስለ ዝኾንና ኣብ ቅድሚ ኣምላኽ። ኣሜን። እወ ምፍርዳድ ጠጠው ነብል። ንሓውናን ሓፍትና ኣይንፍረድ፣ ኣይጠቕመናን እዩ። እቲ ኩሉ ዝኽእል ኣምላኽ ኣብ ዝፋኑ ኣሎ። ኣሜን። ዘይተረዳእካ እንተኾይኑ ነገር ግደፎ፣ ሕደጎ፣ እስካዕ ዝርዳእካ፣ እስካዕ ዝበርሃልካ። እቲ ሓርነትና ንኽፋእ ነገር መጎልበቢ ይኮነን ኣሕዋተይ። ብፍቕሪ ንሓድሕድና ክንገላገል ፍቓድ እግዚኣብሔር እዩ። የሱስ ክርስቶስ ጎይታ እዩ። ኣሜን። ፍቕርና ቃላዊ ድዩ ዋላ ግብራዊ ዘለዎ እዩ ዝብል ናብኡ ኣምላኽ ከዕብየና እዩ። ኣሜን። እግዚኣብሔር ከዕብየና እዩ ኣሕዋተይ። ኣሕዋት ኣለዉ ዝፈልጦም ሲ እንታይ ኮይኑ መስለኩም? ኣብ ህይወቶም፣ ኣብ መገዶም፣ ኣብ ህይወቶም እንዳተጓዓዙ ከለዉ ፍቕሪ ኣምላኽ ዝፍትን ነገር ምስ ኣጓነፎም ጠንጢኖሞ ከይዶም። ፍቕሪ ኣምላኽ ነዚ ንሓልፎ ዘለና የኽእለና እዩ። ኣብዚ ኸዓ ኢድና ኣይንህብን፣ ኣይንብርከኽን። ብፍቕሪ ኣምላኽ ተደሪኾም ጥሒሶሞ ከይዶም። ኣምላኽ ዝተመስገነ ይኹን። ለካ እግዚኣብሔር የኽእል እዩ። ኣብቲ ዘይከኣል የኽእል እዩ እግዚኣብሔር። ኣብቲ ንሰብ ከቢድ ዝመስል እግዚኣብሔር ኣብኡ ጸጋ ኣለዎ። ሃሌሉያ። ስለዚ ጎይታ ፍቅረና ኣሕዋተይ። ንፍቕሩ ኸዓ ምኽንያት ኣይንደልን ኢና። ስለ ዝጸለኻ ኣይትፍቀርን ኢኻ፣ ስለ ዝጾምካ እውን ዝያዳ ኣይትፍቀርን ኢኻ። ብኸምኡ ይፍቂሩና። ብኸምኡ እስኪ በሉ፣ ብኸምኡ ይፍቂሩካ። እዋ ንሓድሕድና ግን ብፍቕሪ ክንነብር ሎማዓንቲ ቃሉ ብመንፈሱ ዛረበና ኣሎ። ብምክብባር ክንነብር። ሓውኻ ሲ ካባኻ ከም ዝሓይሽ እንታይ ግበር ኢሉ ቃል ኣምላኽ? ኣይትገብሯን ዲኹም? ሓውኻ ካባኻ ከም ዝሓይሽ እንታይ ማለት መስለኩም? ኩሉ ሻዕ ሲ ንሓውኻ the best ድለ ማለት እዩ። ንሓውኻ እንታይ ድለ? እቲ ዝጸበቐ ነገር ድለ ማለት እዩ። ብኻሊእ ቋንቋ ንሓውኻ ሲ ጽቡቕ ንኽወፅእ ምኽንያት ኩን ማለት እዩ። እቲ ኣምላኽ ድሃቦ ጸጋ ንኽወፅእ ምኽንያት ኩኖ። ምኽንያት ኩን፣ ምኽንያት ኩኒ። ፍቕሪ ማለት እሱ ማለት እዩ። ንሓድና ብፍቕሪ ምንባር ማለት ንሓውኻ the best ሕሰብን ሕረን። በዚ ነገር እዚ ክሕዞ እየ፣ በዚ ነገር እዚ ክከራኸሮ እየ ኣይትበል። ፍቕሪ ይኮነ ንሱ። ኣምላኽ ዝተመስገነ ይኹን። ናይ ሓውኻ ዘ ቤስት ክትሓስብ ግን ይከኣል እዩ። ናይ መገላገልትኻ ዘ ቤስት ክትደሊ ክትሓስብ ከኣል እዩ። በቲ ዘለዎ ጸጋ ደጊፍካ ናብቲ ኣምላኽ ድበሎ፣ ናብቲ ኣምላኽ ጸውዖ፣ ብኡ ክትድግፎ ከለኻ ፍቕሪ ኣምላኽ እዩ ኣሕዋተይ። እዚ ከመይ ገይሩ ኸባይ ይበልጽ፣ ከመይ ገይሩ ኸባይ ትሓይሽ ክንብል ኣይግባኣናን እዩ። ኣምላኽና ነፍሲ ወከፍና ጸጋ ዓዲሉ ኣሎ። ነፍሲ ወከፍና እግዚኣብሔር ህያብ ሂቡ ኣሎ። ኣምላኽ ዝተመስገነ ይኹን። ኣሜን። እዋ ማለት እንታይ እዩ ኣሕዋተይ? ንሕና ብጸጋ ኢና ድሒንና፣ ሓቀይ? ብምንታይ ድሒንና? እዋ ብጸጋ ምግልጋል ግን ቀሊል ኣይኮነን። ብጸጋ ድሒንና ብጸጋ ኸነገልግል ግን ናይ ህይወት ለውጢ የድሊ እዩ። ናይ ምሕዳስ ሓሳብ ለውጢ የድሊ እዩ። ነቲ ሰናይን ባህ ዘብልን ሙሉእ ፍቓድ ኣምላኽ እዩ ዝብል ምሽ ቃል ኣምላኽ ሮሜ 12። ስለዚ ክትልወጥ ኣለካ ማለት እዩ። ብምልዋጥ እዩ ዝሰርሕ ጸጋ ኣምላኽ። ናይ ባህርያት ለውጢ ብምግባር እዩ ዝሰርሕ ጸጋ ኣምላኽ። ብኡ ግን ድሕና ኣለና፣ እግዚኣብሔር ተመስገነ ይኹን። ስለዚ ለውጢ ጸበየና ከም ዘሎ ክንፈልጥን ክንኣምንን ይግባእ እዩ። ኣምላኽ ሰናይ እዩ። ኣምላኽ ፍቕሪ እዩ። ኣምላኽ ኣይጠዓስን እዩ። ንዓና ብምድሓኑ ኣምላኽ ሕጉስ እዩ። ምክንያቱ ንሕና ፍረ ናይ ምድሓኑ ኢና። እንታይ ኢና? ፍረ ናይ መስቀል ኢና። ናተይ ናታትኩም ኣድራሻ መስቀል እዩ። ኣበይ ኣድራሻና? ናይ መንፈስ፣ ናይ ነፍሲ፣ ናይ ስጋ መልሲ ዝረኸበ እግዚኣብሔር ኣብ መስቀል ስለ ዝኾነ ኣብኡ ኸ ኣምላኽ ተዓሪቑና ንዓይና ንዓኻትኩምን። እቲ ብኸምኡ ምፍቃርናሲ ንዓና ዳይ ብኸምኡ እምበር ዋጋ ተኸፊልዎ እዩ። ኣምላኽ ብምልኣት ዝዓገበሉ መስዋእቲ ዝረኸበ ኣብ መስቀል እዩ። ሓደ እዋን ዝከረኒ ናይ ሎሚ 10 ዓመት ኣቢሉ ፓሽን ኦፍ ክራይስት ምስ ወፀት እታ ሙቪ ናይ ሜል ጊብሰን ብዙሕ ሰብ ሽዑ ልቡ ተተንኪፉ። ንምንታይ እቲ ጎይታ ዋጋ ዝኸፈሎሲ ግልጽ ኣበይ ዘርእየካ እቲ ሙቪ በቃ ምሕባእ ደይብሉ ኩላ መንነትካ እስካዕ ጸሊእኻ ትኸውን እቲ ሙቪ ምስ ረኣኻዮ። እቲ ንኣምላኽ ዘለካ ነገርሲ ክንደይ በቃ ደቂቕ ነገር ምዃኑ፣ እቲ ምስቲ እሱ ዝገበረልና ንሕና ንህቦ ነገርሲ ዋጋ ደይብሉ ምዃኑ፣ ኣገልጊልና ንብሎ ነገራትሲ ምንም ደይ ምዃኑ ምስቲ ንሱ ንዓና ዝገበሮ። ሽዑ ደይርስዖ ሓንቲ ሰብ ብጣዕሚ በቃ ጉህያ፣ ብጣዕሚ በቃ ናይ ብጣዕሚ ተሴራ ዋይ ኢላ፣ ዋይ ክንዲ ዝኽሉ ጭካነ፣ ዋይ ክንዲ ዝኽሉ መቕጻዕቲ፣ እንታይ በዲሉ? ኣሕዋተይ፣ ስለ ዝበደለ እዩ ጎይታ ተቐጺዑ። ስለ ዝበደለ እዩ ኣብ መስቀል ተሰቕለሲ። እንታይ ዓመፅ ገይሩ፣ እንታይ በደል ገይሩ እዩ ተቐጺዑ? ኣነን ንስኻትኩምን ኣገዲስናዮ እዩ። ናተይ ናትኩምን ፍቕሪ እዩ ቅጻዕ ገይርዎ። ስለ ዝግብኦ ኣይኮነን፣ ስለ ዝበደለ ኣይኮነን። ኣሕዋተይ፣ ፍቕሪ ኣምላኽ ዓሚቕ ክርዳእና ክእል ኣለዎ፣ ኣብ ውሽጥና ክቕመጥ ክእል ኣለዎ። እታ ንፍልጠት ሓለፍ ትብላ ፍቕሪ ክርስቶስ ምሽ ኢልዎ ኣሎ። ብፍልጠት በፅሕ ነገር ኣይኮነን። ኣምላኽ ዝተመስገነ ይኹን። ሓንቲ ነገር ግን ንፈልጥ፣ ከም ተፈቕርና። ኣሜን። ብናይ ዘለኣለም ፍቕሪ። ሕጂ እኳ ክንደይ ከይሐጉሰና ኣብዚ መዋት ስጋ እዚ ከለና ናብ ጎይታ ምስ ከድና ግን ንሕጎሰሉ ሓጎስ እዩ ዝኸውን። ኣሜን ዶ ክሰምዕ? ካበይ ከም ዝደሓንና ሽዑ እዩ ዝበርሃልና። ኣብቲ ኩሉ ቅልዕ ዝበለሉ፣ ኣብቲ ኩሉ ተኸፍተሉ፣ ድሕባእ ነገር ደይብሉ ምስጢር ምስ ረኣናዮ፣ እቲ ኣከንዳና ተሸንከሮ፣ እቲ ኣከንዳና ተወግኦ፣ ሽዑ ኣብኡ ክረኣየና እዩ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ካብዛ ፍቕሪ እዚኣ ትዓቢ ነገር ንሰብ ወላ ሓንቲ ህያብ የብሉን። ህይወትና እኳ ተሃብናዮስ ምስቲ እሱ ዝሃበና እንታይ እያ? ኤንወይ ህይወትና እውን ብመሰረቱ እውን ኣይትጠቅምና ነይራ። እሱ እዩ ከም ጠቕሙ ገይሩና ዘሎ። ሰባት ዘይነበርና እዩ ሰባት ገይሩና ዘሎ። ሓቂ ዶ ጋገ ኣለኹ? እዋ። ኣነ ደሓን ነይረ ብዙሕ ዝብል ሰብ ኣብ ማእከልና የለን። ኩሉኻ ኣይክእልን እዩ። ኣድራሻና መስቀል እዩ። ክርስቶስ የሱስ ካብኡ ከፊሉ ዓዲግና እዩ፣ ኣድሒንና እዩ። ናይ ፍቕሩ ውፅኢት ኢና ንሕና። ናይ ደሙ ውፅኢት ኢና። ናይ ቁስሉ ውፅኢት ኢና። ብኡ ከዓ ንፍወስ። ብስምብራት ቁስሉ ከዓ መሊስና ሕጂ ንሓዊ። ንምንታይ ንሓዊ? ብስምብራት ቁስሉ። ኩሉን ብኩሉን ከ ይኹንልና እግዚኣብሔር ኣምላኽ ዝተመስገነ ይኹን። ብኡ ድሒና፣ ብኡ ተባሪኽና፣ ብኡ ብህይወት ኣለና፣ ብኡ ከዓ ንፍወስ። ኩሉን ብኩሉን ኮይኑልና ኣሎ ጎይታ የሱስ ክርስቶስ። ኣነሲ ህይወት ምስ ተረፉ ምእንቲ ክትረኽቡ እየ ድመጻእኩ ኢሉና ኣሎ። እንታይ ክንረክብ? ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። በዚ ኣምላኽ ዝባህ ይብለና። ንሕጎስ። ሃሌሉያ። ኣምላኽ ዝተመስገነ ይኹን። ኣሜን። ሎሚ ብተፈላለየ ነገር ተሓልፉ ኣሕዋትን ኣሓትን እንተለኹም ኣብ ማእከልና፣ I'm telling you፣ ኣምላኽና ህያው እዩ። እቲ ዘፍቀረካ፣ ኣብ ኢዱ ዝወቀጠካ ኣይለቀካን እዩ፣ ኣይገድፈካን እዩ። እዋ፣ ኣይምሰልካ፣ ተረሳዕካ፣ ተጠንጠንካ፣ ኣምላኽ ደይዝክረካ፣ ብነገራትካ ብመገድኻ ወዲቕካ ተንከባል ዘለኻ ክመስለካ ክእል እዩ። ንሱ ግን ኣብ ዝፋኑ ኣሎ። እዋ። ምሳና ከመይ ከም ዝነብር ጎይታ ይፈልጥ እዩ። ካበይ ኣውፂና ናበይ ከም ዝመርሓና ይፈልጥ እዩ ጎይታ። ንዕኡ ሳርፕራይዝ ዝኾነ ነገር የለን። ንዕኡ ስትሬንጅ ዝኾነ ነገር ኣብ ህይወትና የለን። He knows. He knows everything. ኩሉ ነገር ኣብ ህይወትና ዘሎ ንኾኖ፣ ንሓልፎ፣ እንኸዶ ይፈልጥ እዩ። ህድእ በል፣ ኣነ ኣምላኽ ምዃነይ ከዓ ፒሪየድ። ካባና ዝደለ ኣብ ፍቕሪ ምጽናዕ፣ ህድእ ምባል፣ ንዑ ምምላኽ። ንመን ምምላኽ? ንመን ምምላኽ ኣሕዋተይ? ክምለኽ ካሊእ ብቑዕ ዝኾነ ወላ ሓንቲ ነገር፣ ወላ ሓደ ነገር የለን። ብዘይካ ጎይታ ብቑዕ ኣሎ ዲ ካሊእ? ተዝሉ ምኸድና። ንሕና ዓያሺ ኣይኮናን። ገርህታት ኣይኮናን ክነግረካ ሓወይ ሓፍተይ። ንሱ ህይወት ምዃኑ ስለጠዓምና፣ ስለ ዝፈለጥና፣ ስለተገጸልና ኢና ብዘለና። ከም ልምዲ ሰብ፣ ከም ባህሊ ሰብ ኣይኮና ተኣኪብና ዘለና። ኖ። ከምዚ ፓስተር ዝብለና ኩሉ ሻዕ ናብ ቤት ኣምላኽ ክንመጽእ ከለና እንታይ ንምጻእ? ነቲ ኩሉ ዝኽእል ኣምላኽ፣ ነቲ ኣብ ህይወትና ሰናይ ዝገበረ ከነምልኽ፣ ንዕኡ ልብና ምስ ኣእዳውና ክነልዕል፣ ነብስና ኣብ ቅድሚኡ ክትፈስስ። ኣምላኽ ዝተመስገነ ይኹን። ንሱ ይግብኦ እዩ። ኣምላኽ ዝተመስገነ ይኹን። ሃሌሉያ። ስለዚ ሎሚ ነግረካ ኣለኹ፣ ጎይታ ኣፍቀረካ እዩ። ናይ ትማሊ ክስቲ፣ ናይ ትማሊ ሓጢኣት፣ ናይ ትማሊ ጌጋኻ ኣይኸልክልካ። ኣብ ጽባሕ ኣምላኽና ሓድሽ ኣምላኽ እዩ። ሓድሽ ምሕረት ከ ኣለዎ። ብጸጋ ከቀባበለካ። ኣሜን። ኣብ ሓጢኣትና ኣይንጽናዕ፣ ኣብ ውድቀትና ኣይንጽናዕ። ግዜ ከሎ ንመለስ። ኣምላኽ ኣፍቀረና እዩ። ስለዚ እዛ ኣብ ሮሜ ዘላ ኣንቢብና ብኡ ክንውድእ ኢና። ካብ 35፣ ሮሜ 8 ካብ 35፣ ካብታ ፍቕሪ ክርስቶስ ዝፈልየና መን እዩ? ከመዮ ምእንታኻ ሙሉእ መዓልቲ ንቕተል ኣሎና፣ ከም ኣባጊዕ መሓረቲ እውን ተቖጸርና ዝብል ጽሑፍ ዘሎ፣ ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርሂ ዶ ወይ ሴፍ፣ ሞት ኮነ ህይወት፣ መላእኽቲ ኮኑ ወይ ገዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት፣ ልዕል ዝበለ ኮነ ወይ ትሕት ዝበለ፣ ካሊእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ። እሞ በዚ ኩሉ በቲ ዘፍቀረና ኣጸቢቕና ስለዚ እቲ ዘፍቀረና ሰዓሪ ኣምላኽ እዩ። ስዒሩ እዩ። ኣሜን። እንታይ ገይሩ እዩ እሱ? ተፈጸመ ኢሉ ፈጺሙልና እዩ ጉዳይና። ሰዓሪ ኮይኑ ካብ የማን ኣምላኽ ተቐሚጡልና ኣሎ። ኣክንዳና ኸዓ ኩሉ ሻዕ ዝለምን፣ ኣክንዳና ኩሉ ሻዕ ዝነቅሕ፣ ህይወትና ብትኽክል መገዲ ክትከይድ ድቋመት ኣምላኽ እዩ። ኣሜን። ሸለል ኣይብልን እዩ እግዚኣብሔር። እቲ ምሳኻ ዘሎ ሰብ ሸለል ኣይብለካን እዩ እግዚኣብሔር። እዋ ኣምላኽ ከም ዘይብሉ ቀባሕባሕ ክንብል ፍቓድ ኣምላኽ ኣይኮነን። ኣምላኽ ኣሎና። ኣብ ምድረ በዳ ገነት ዝገብር ኣምላኽ ኣሎና። ኣብቲ ዘይከኣል ይኽእል እየ ዝብል ኣምላኽ ኣሎና። ንዝሞተ ብህይወት ኣሎ ደቂሱ ዘሎ ዝብል ኣምላኽ ኣሎና። ኣሜን ዳ ክሰምዕ ኣሕዋተይ? ኣምላኽ ኣሎና። እዋ ኣምላኽ ኣሎና። ኣምላኽ ኤልያስ ኣምላኽና እዩ። ብሓዊ ድምልሽ፣ ሰናይ ነገር ድገብር ኣምላኽ ሃዋርያት ኣምላኽና እዩ። መሰረት ድሰረቱልና ኣምላኽ ይኽእል እዩ ድበሉና። ሃሌሉያ። እምነትና ብኣምላኽ ክጸንዕ ግባእ ኣሕዋተይ። ንሓድሕድና ኸዓ ፍቕሪ፣ ፍቕሪ ኸዓ ምስ ኩሉ ሰብ ክንሓስቦ ኩሉ ሻዕ እዞም ፍቓድ እግዚኣብሔር እዩ። ኣሜን። የሱስ ክርስቶስ ጎይታ እዩ። እስኪ ንጸሊ። ራባ ሃሻ ዳባ ካንደብላ ያ ዳባ ዶ ዳባ ዶ ላባ ዲያ ላባ ዶ ራባ ዶ ናማንዲያ። እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ኣረ ንበይኑ እዩ ፍቕርኻ፣ ምስቶም ንዕቑቓት ጸርም ኣደኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ኣረ ንበይኑ እዩ ፍቕርኻ፣ ምስቶም ንዕቑቓት ጸርም ኣደኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ኣረ ንበይኑ እዩ ፍቕርኻ፣ ምስቶም ንዕቑቓት ጸርም ኣደኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ኣረ ንበይኑ ፍቕርኻ፣ ምስቶም ንዕቑቓት ጸርም ኣደኻ። ዳርባ ማናት ኣይሓዘካን፣ ጸሎት ፈሪሳዊ ዓገተካን። መልሲ ኾንካለይ ናይ ሕቶይ ደብዳቤ፣ ብምስጋና መሊእካዮ ልበይ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ኣረ ንበይኑ እዩ ፍቕርኻ፣ ምስቶም ንዕቑቓት ጸርም ኣደኻ። ከመይ ዝበለ እዩ ፍቕርኻ፣ ኣረ እዩ ፍቕርኻ፣ ኣረ ንበይኑ እዩ ፍቕርኻ፣ ምስቶም ንዕቑቓት ጸርም ኣደኻ። ከመይ ዝበለ እዩ ፍቕርኻ፣ ከመይ ዝበለ እዩ ፍቕርኻ፣ ኣረ ንበይኑ እዩ ፍቕርኻ፣ ምስቶም ንዕቑቓት ጸርም ኣደኻ። ኢላባዳ ቦያዳ ቦሻ። እስኪ ንጸሊ፣ እስኪ ንጸሊ። ነዚ ናይ ፍቕሪ ኣምላኽ እንታይ እዩ ምላሽና ኣሕዋተይ? እንታይ እዩ ምላሽና ነዚ ናይ ፍቕሪ ጎይታ? ሃሌሉያ። ነቲ ከየፍቀርናዮ ከለና ዘፍቀረና። ሃሌሉያ። ጎይታ ነኽብረካ ኣሎና። እታ ዘፍቀርካና ናይ ፍቕሪ ኣምላኽ ሽምካ ይባረኽ። ሽምካ ይባረኽ እግዚኣብሔር። ሽምካ ነኽብሮ ኣሎና ጎይታ። ኣፍቂርካና ኢኻ እሞ ተመስገን። ልዕል ልዕል ነብለካ ኣሎና እግዚኣብሔር። ሃሌሉያ። እግዚኣብሔር መንፈስ ቅዱስ፣ ጸሊ ኣለኹ ሕጂ ኸዓ ጎይታ፣ ኣብ ማእከልና እታ ህያው ዝኾነት ፍቕርኻ እግዚኣብሔር ህይወት ክትለብስ ጸሊ ኣለኹ። ፍቕሪ ኣሕዋት ይጽናዕ ዝበልካ እግዚኣብሔር መንፈስ ቅዱስ፣ ካብ ዘለናዮ ቦታ ተሲእና ንኣምላኽ ክብሪ። ሃሌሉያ። ሁራባያ ዳባዱ ራባድያ። እስኪ ጸልዩ ንሓጸርቲ ደቃይቕ፣ ንሒደት ደቃይቕ ክትጸልዩ። ሃሌሉያ። እቲ ብፍቕሪ ዝግለጽ ኣምላኽ፣ እቲ ብፍቕሪ ህያው ዝኾነ ኣምላኽ። ሃሌሉያ፣ ሃሌሉያ እግዚኣብሔር። ሃሌሉያ ጎይታ የሱስ። ጸሊ ኣሎና ኣቦየ። ሃሌሉያ። ሎማዓንቲ ናይ ፍቕሪ ኢድካ፣ ናይ ፍቕሪ ልብኻ ምሳና ክኸውን ጸሊ ኣለኹ። ምሳና ክትከውን እግዚኣብሔር ጸሊ ኣለኹ። ብፍቕሪ ከተዕብየና እግዚኣብሔር፣ ብፍቕሪ ክትልውጠና ጸሊ ኣለኹ ጎይታ መንፈስ ቅዱስ። ብናይ ዘለኣለም ፍቕሪ ዘፍቀርካና እግዚኣብሔር፣ ምሳኹም እየ ዘበልካና እግዚኣብሔር፣ እዚ ናይ ምውሳኽ ዓመት እዩ እሞ እግዚኣብሔር ብፍቕሪ ክንውስኽ ክትድግፈና ጸሊ ኣለኹ። ኣብዚ ናይ ምውሳኽ እዋንን ዘበንን እግዚኣብሔር ካብ ፍቕሪ ከይንጎድል ጸሊ ኣለኹ እግዚኣብሔር። ክድርኾ ንልብና እግዚኣብሔር፣ ፍቕሪ ኣሕዋት ኣብ ልብና ክንረኽቦ። ሃሌሉያ። ፍቕሪ ቅዱሳናትካ ምሳና ክኸውን ጸሊ ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። ነመስግነካ ኣሎና ጎይታ። ብፍቕርኻ ስለ ዝዘከርካና ተመስገን። ሃሌሉያ፣ ሃሌሉያ፣ ሃሌሉያ። እስኪ ኣብ ማእከልና ነዚ ጎይታ እዚ ኣይፈለጥኩን ዝብል ሰብ እንተሎ፣ ነዚ ጎይታ እዚ ዝብል ሰብ እንተሎ፣ ሃሌሉያ፣ ሃሌሉያ። ራዳ ሃቦሽ ኤላቦር፣ እግዚኣብሔር መንፈስ ቅዱስ ክትሓልፈና ንጸሊ ኣሎና ጎይታ። ፈውሰና እግዚኣብሔር። ናይ ፍቕሪ ደበስ የድልየና ኣሎ እግዚኣብሔር። ናይ ፍቕሪ ምትንካፍ ተንክፈና እግዚኣብሔር። ለውጢ ክኸውን ኣብ ህይወትና እግዚኣብሔር። ጸሊ ኣለኹ ብሽም ኢየሱስ። እግዚኣብሔር ኣምላኸየ፣ ሃሌሉያ። ብሽም ወድኻ የሱስ ክርስቶስ፣ እቲ እንዳዞረ ጽቡቕ ዝገበረ የሱስ፣ ሎማዓንቲ ኣብ ማእከልና ክኸውን ጸሊ ኣለኹ እግዚኣብሔር። እቲ እንዳዞረ ሰናይ ዝገበረ የሱስ፣ እቲ እንዳዞረ ሕሙማት ዝፈወሰ የሱስ፣ እቲ እንዳዞረ ጽቡቕ ዝገበረ የሱስ፣ እቲ እንዳዞረ ኣጋንንቲ ዝፈትሐ የሱስ፣ ምኽሪ ጸልማት ዝሰዓረ የሱስ፣ እንዳዞረ ዝፈወሰ የሱስ፣ እንዳሓለፈ እንዳዞረ ዝፈወሰ ጎይታ፣ ዝዘነነ የሱስ፣ ዝመሓረ ጎይታ፣ ምዉታት ዘተስአ ጎይታ እግዚኣብሔር ኣምላኽና ኣብ ማእከልና ከተኽብሮ ጎይታ መንፈስ ቅዱስ ጸሊ ኣለኹ። ኣብ ማእከልና ኣኽብሮ ንወድኻ እግዚኣብሔር። ኣብ ማእከልና ኣኽብሮ፣ ኣብ ማእከልና ኣኽብሮ በሉ ኣሕዋተይ። ኣብ ማእከልና ንወድኻ ኣኽብሮ በሎ። ሃሌሉያ። ኣብ ማእከልና ንወድኻ ግለጾ እግዚኣብሔር። ሃሌሉያ። ብፍቕሪ ይገለጽ ሎሚ። ሃሌሉያ። እግዚኣብሔር መንፈስ ቅዱስ፣ እግዚኣብሔር መንፈስ ቅዱስ ንየሱስ ከተኽብሮ ንጽሊ ኣሎና። ኣቦየ ንወድኻ ግለጾ ኣብ ማእከልና። ሃሌሉያ። ብሓድሽ መገዲ ግለጾ እግዚኣብሔር። ብዘይበርሃልና መገዲ ግለጾ። ብዘይተረዳእና መገዲ ግለጾ እግዚኣብሔር። ብመገድኻ ግለጸልና ጎይታ። ሃሌሉያ። ክንጣበቕ ንደሊ ኣሎና ፍቕርኻ እግዚኣብሔር። ኣብ ፍቕርኻ ህይወት ክህልወና ንደሊ ኣሎና። ከነገልግለካ ንደሊ ኣሎና እግዚኣብሔር። ክንዓቢ ንደሊ ኣሎና እግዚኣብሔር። ብፍቕሪ ክንምላእ ንደሊ ኣሎና እግዚኣብሔር። ህያዋን ኣማን ክንከውን ንደሊ ኣሎና እግዚኣብሔር። ብዘይ ፍቕርኻ ስለ ዘይከውን ግን ብፍቕርኻ ክትግለጽ ንጽሊ ኣሎና። ብምሕረትካ ተገለጽ ኣብ ማእከልና። ናይ ፍቕሪ ኣምላኽ፣ ናይ ምሕረት ኣምላኽ እግዚኣብሔር መንፈስ ቅዱስ፣ እግዚኣብሔር መንፈስ ቅዱስ፣ እግዚኣብሔር መንፈስ ቅዱስ። ኣሕዋተይ ጸልዩ፣ ሓንሳእ ጸልዩ። ሃሌሉያ። ከም ልምዲ ሰብ ኣይኮናን ተኣኪብና፣ ከም ባህሪ ሰብ ኣይኮናን ተኣሚንና። ሃሌሉያ። እቲ መፍትሒ ዘለዎ፣ እቲ ኩሉ ዝኽእል ኣብ ማእከልና ኣሎ። ሃሌሉያ። ካብኡ ገለ ከም ንቕበል ፈሊጥና እንተጸለና ንሱ ይሰምዕ እዩ። ሃሌሉያ። ንሱ ይርኢ እዩ። ሃሌሉያ። እግዚኣብሔር ኣምላኽና ሎማዓንቲ ገለ ከም ንቕበል ኣሚንናን ፈሊጥናን ኣሎና እሞ ብፍቕሪ ክትሕድሰና ጸሊ ኣለኹ። ለውጠና እግዚኣብሔር። ሰናይ ነገር ግበር ኣብ ማእከልና፣ ዓቢ ነገር ግበር ኣብ ማእከልና እግዚኣብሔር መንፈስ ቅዱስ። ረሆባሻ ዲያቦስ። እግዚኣብሔር መንፈስ ቅዱስ ኣብ ማእከልና ክበር ንብለካ ኣሎና። ኣብ ማእከልና ተገለጽ ብፍቕሪ እግዚኣብሔር። ናይ ምድሓን ኢድካ ትምጻእ እግዚኣብሔር። ናይ በረኸት ኢድካ ትምጻእ እግዚኣብሔር። ጎይታ መንፈስ ቅዱስ፣ ጎይታ መንፈስ ቅዱስ፣ ጎይታ መንፈስ ቅዱስ፣ ጎይታ መንፈስ ቅዱስ፣ ናይ ክብሪ ጎይታ፣ ናይ ክብሪ ኣምላኽ፣ የማነይትኻ ትዘርጋሕ ኣብ ማእከልና እግዚኣብሔር። የማነይትኻ ትዘርጋሕ እግዚኣብሔር። ሕሙማትና ይፈወሱ እግዚኣብሔር። እሱራትና ይፈትሑ እግዚኣብሔር። ስኡናትና ይርከቡ እግዚኣብሔር። ሮዳ ረሃባዶስያ። እግዚኣብሔር መንፈስ ቅዱስ፣ እግዚኣብሔር መንፈስ ቅዱስ፣ ናይ ፍቕሪ ኣምላኽ፣ ናይ ፍቕሪ ጎይታ፣ ብፍቕሪ ትግለጽ እግዚኣብሔር መንፈስ ቅዱስ። ሸካ ኣራባድሃሞስ። ጸልዩ ኣሕዋተይ፣ ህላውነት ኣምላኽ ኣብ ማእከልና ኣሎ። ሃሌሉያ። እቲ እንዳዞረ ጽቡቕ ዝገበረ የሱስ ካባና ርሑቕ ኣይኮነን። ካባና ርሑቕ ኣይኮነን። ካብ ማእከልና ርሑቕ ኣይኮነን። ሃሌሉያ። ኢድ እግዚኣብሔር ተዘርጊሓ ኣላ ኣብ ማእከልና ኣሕዋተይ። ሃሌሉያ። ጸልዩ፣ ሃሌሉያ፣ ጸልዩ። እቲ ኩሉ መልሲ ዘለዎ መፍትሕ ኣብ ኢዱ ዘለዎ ጎይታ፣ ሃሌሉያ፣ ኣብ ማእከልና ኣሎ። ሪማ ሃዳባ ሾዶጎያ ሮኦዶስ ክላ ሃዳማ ራሞሽ። ብኽብሪ ብግርማ ተገለጽ ጎይታ። ብፈውስኻ ተገለጽ እግዚኣብሔር። ብምድሓንካ ጎይታ፣ ብምድሓንካ እግዚኣብሔር። ቁጠራት ብምፍታሕ ጎይታ፣ ማእሰርቲ ብምፍታሕ ጎይታ። ሬባ ሬቦስ ሬባ ክራሃዳባ ሸደበያ ቦግ። ተመስገን እግዚኣብሔር። ጸልዩ፣ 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 ጸልዩ። ሃሌሉያ። ጸሊ፣ የማን ጸጋምካ ገዲፍካ ጸሊ። እግዚኣብሔር ኣምላኽ ኣብ ጥቓኻ ኣሎ፣ ምሳኻ ኣሎ። ሃሌሉያ። እግዚኣብሔር መንፈስ ቅዱስ፣ እዶና ናባኻ ነልዕል ኣሎና እግዚኣብሔር። ረድኤትና ካባኻ እዩ ዝመጽእ ንብለካ ኣሎና እግዚኣብሔር። ምድሓንና ሎሚ እውን ካባኻ እዩ እግዚኣብሔር። ካሊእ ኣምላኽ የብልናን፣ ካሊእ ጎይታ የብልናን፣ ካሊእ እግዚኣብሔር ተበጃዊ የብልናን። ናይ መስቀልካ ፍቕሪ ሎሚ እውን ህያው እዩ ኣብ ማእከልና። ደምካ ሎሚ እውን ውዑይ እዩ ኣብ ማእከልና እግዚኣብሔር ኣምላኽና። ናይ መስቀልካ ሃሌሉያ ቃል ሎሚ እውን ህያው እዩ ማእከልና። ሬላ ሃዳባዶሽ ካራቦዳ ዲያዳቦስ። እግዚኣብሔር መንፈስ ቅዱስ፣ እግዚኣብሔር መንፈስ ቅዱስ፣ እግዚኣብሔር መንፈስ ቅዱስ፣ ጽሊ ኣለኹ ጎይታ። እዚ ቃል እዚ ናሃትካ እዩ እግዚኣብሔር። ንስኻ ዝበልካዮ ቃል እዩ። ሃሌሉያ። ካብ ፍቕርኻ ክፈልየና ዝኽእል የለን እሞ ተመስገን። ሎማዓንቲ ምላሽ ፍቕርኻ ንደሊ ኣሎና እግዚኣብሔር። ህይወትና ክትጥዕመካ ንደሊ ኣሎና እግዚኣብሔር። ነፍስና ክትፈልጠካ ንደሊ ኣሎና እግዚኣብሔር። ምድሓንካ ሎማዓንቲ ኣብ ማእከልና ክገነን ንጽሊ ኣለኹ። ዕቤትካ ክውስኽ እግዚኣብሔር። ኣብዚ ናይ ምውሳኽ ዓመት እግዚኣብሔር፣ ብኹሉ ክንውስኽ እግዚኣብሔር ፍቓድካ እዩ እሞ እግዚኣብሔር መንፈስ ቅዱስ። ምውሳኽ ይኹን እግዚኣብሔር። ምውሳኽ ይኹን እግዚኣብሔር። ምውሳኽ ይኹን። ሃሌሉያ። ምውሳኽ ይኹን ብኹሉ ሸነኽ ህይወትና። ምውሳኽ ይኹን ብፍርሓትካ። ምውሳኽ ይኹን ንዓኻ ብምንቅጥቃጥ እግዚኣብሔር። ንዓኻ ብምንብርካኽ እግዚኣብሔር ኣምላኽ፣ ብምእዛዝ ጎይታ መንፈስ ቅዱስ። ጎይታ ህያው ኢኻ የሱስ። ጎይታ ዓቢ ኢኻ ንብለካ ኣሎና ኣብ ማእከልና። ብዘይካኻ ወላ ሓደ የብልናን የሱስ። ሃሌሉያ፣ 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 ሃሌሉያ ጎይታ። ሃሌሉያ፣ ሃሌሉያ። ለሆባሽ እና ሰላ ሮኮብያ ሃደርሞስ ለሄዳቦሽ። እግዚኣብሔር መንፈስ ቅዱስ፣ እግዚኣብሔር መንፈስ ቅዱስ፣ ቃልካ ክብሮ ጎይታ፣ ንቃልካ ክብሮ ማእከልና፣ ንቓልካ ክብሮ እግዚኣብሔር። ንቓልካ ክብሮ ጎይታ። ንቓልካ ክብሮ እግዚኣብሔር። ንቓልካ ክብሮ ጎይታ። ኣፍቂሩናዩ፣ ፈትዩናዩ፣ ካባና ኣይኮነ፣ ካብኡዩ። ይኽበር ይመስገን ስሙ ኣሜን። ይኽበር ይመስገን ፍቕሩ። ይኽበር ይመስገን ስሙ ኣሜን። ይኽበር ይመስገን ስሙ። ኣፍቂሩናዩ፣ ፈትዩናዩ፣ ካባና ኣይኮነን፣ ካብኡዩ። ይኽበር ይመስገን ስሙ ኣሜን። ይኽበር ይመስገን ስሙ። ይኽበር ይመስገን ስሙ ኣሜን። ይኽበር ይመስገን ፍቕሩ። ኣፍቂሩና እዩ በሉ። ሃሌሉያ። ኣፍቂሩናዩ፣ ፈትዩናዩ፣ ካባና ኣይኮነን፣ ካብኡዩ። ይኽበር ይመስገን ስሙ ኣሜን። ይኽበር ይመስገን ስሙ። ይኽበር ይመስገን ስሙ ኣሜን። ይኽበር ይመስገን። ናይ መጨረሻ ግዜ። ኣፍቂሩናዩ፣ ፈትዩናዩ፣ ካባና ኣይኮነን፣ ካብኡዩ ስሙ። ይኽበር ይመስገን ስሙ። ይኽበር ይመስገን ስሙ ኣሜን። ይኽበር ይመስገን ስሙ። ኣፍቂሩናዩ፣ ፈትዩናዩ፣ ካባና ኣይኮነን፣ ካብኡዩ። ይኽበር ይመስገን ስሙ ኣሜን። ይኽበር ይመስገን ስሙ። ይኽበር፣ ይኽበር ይመስገን ስሙ ኣሜን። ይኽበር ይመስገን ስሙ። ይኽበር፣ ይኽበር ይመስገን ስሙ ኣሜን። ይኽበር ይመስገን ስሙ። ሃሌሉያ። እስከ ንጎይታ እንዳመስገና ኣምላኽ ይመስገን። ሃሌሉያ። ንጎይታ እንዳመስገና ነዚ ብሩኽ ዝኾነ ጎይታ መድሓኒ ዓለም፣ ሃሌሉያ፣ ነቲ ምእንታይን ምእንታኻትኩምን ክብል ኣብ መስቀል እተዋረደ፣ ንሓጢኣትና ኩሉ ድማ ይቕረ ንምባል እተሰቕለ ክርስቶስ የሱስ ከም ግሉ መድሓኒኡ ዘይተቐበሎ ሰብ እንተሎ ኣብ መንጎና፣ እዚ ክቡር ጻውዒት እዚ ብጣዕሚ፣ ብጣዕሚ ካብዚ ዝኸብር ጻውዒት የለን። ካብዚ ጎይታ እዚ ዝጥዕም ከኣ የለን። ስለዚ ሓድሽ ሰብ እንተሎ ኣብ መንጎና፣ ኣብዛ ግዜ እዚኣ፣ ኣብዛ እዋን እዚኣ መይቱ ናበይ ከም ዝኸይድ ዘይፈልጥ፣ ናይ ህይወት መድሓኒ፣ ናይ ህይወት ኢንሹራንስ ደይብሉ ሰብ እንተሎ፣ እታ መዓልቲ ምድሓን ሕጂ እያ ይብለና ናይ እግዚኣብሔር ቃል። ሃሌሉያ። እንተሎ ኣብ መንጎና የእዳዉ ጥራይ የልዕል፣ ኣብዚ ብሩኽ ጎይታ ድማ ከነረክበካ ክንጽልየልኩም ጥራይ ኢና። ንየሱስ ክርስቶስ ከም ግሊ መድሓኒኡ ዘይተቐበሎ፣ ንየሱስ ክርስቶስ ኣብ ህይወቱ ከም ጎይትኡ፣ ከም ኣምላኹ፣ ጎይታይን ኣምላኸይን መድሓንየይን ድብል ትብዓት ኣብ ውሽጥኻ ዘይብልካ፣ ኣብ ውሽጥኺ ዘይብልኪ፣ ጎይታ ምቕባል የድልየኩም ኣሕዋተይ። ስለዚ እዛ ዕድል እዚኣ ኣይትሕለፍኩም። ህይወትኩም ናትኩም ኣይኮነትን። ህይወት ድህብ እግዚኣብሔር እዩ። ስለዚ እዚ ጎይታ እዚ ይዕድመኩም ኣሎ። ዝቕበል እንተሎ ብወለንትኡ ብድሌቱ ኣእዳዉ የልዕል እሞ ክንጽሊ ጥራይ ኢና። እሺ፣ ኣይርእይ ኣለኹን። እግዚኣብሔር ይባርኩም። ኣብ ዘለኹሞ ኮፍ በሉ። ስለ ዝጸናሓና ግዜ ንኣምላኽ ነመስግኖ። ሃለሉያ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ሃለሉያ። እግዚኣብሔር ይባርካ እስከ ንበሎ ንሓወይ መንጌ። እግዚኣብሔር ይባርካ፣ ዘለካ የብዝሓልካ፣ እቲ ዘለዎ ይውሰኾ ከም ዝበለ ቃል ኣምላኽ ዘለካ ይወሰኸልካ። ክብሪ ንኣምላኽ። ኢየሱስ ክርስቶስ ጎይታ እዩ። ስለዚ ነፍሲ ወከፍና ኣሕዋተይ እንቋዕ ብሰላም ብደሓን መጻእና ከምዚ ኢልና ሃዲእና ቃል እግዚኣብሔር ክንሰምዕ፣ ንኣምላኽ ከነምልኽ፣ ልዕሊ ኩሉ ኸኣ ንኣምላኽ ደሊና ናብ ቤት ኣምላኽ መጺና፣ ኣብ ቤት እግዚኣብሔር ከኣ ንእግዚኣብሔር ምምላኽ ስለ ዘሎ ኣምላኽ ይመስገን። ስለዚ ነፍሲ ወከፍና በቃ እንቋዕ ብሰላም ብደሓን መጻና፣ እግዚኣብሔር ይመስገን፣ ውሕስነት ይሰምዓና። እዚ ቤት ኣምላኽ ናይ ኩልና ቤት ኣምላኽ እዩ፣ ኣምላኽ ይመስገን። ስለዚ ኣብ ቤት ኣምላኽ ከም ዘለና፣ ኣብ መንጎ ኣሕዋት ከም ዘለና ኣምላኽ ይመስገን፣ ደስ ይበለና፣ እግዚኣብሔር ይባረኽ። ስለዚ ነፍሲ ወከፍኩም እንቋዕ ብሰላም ብደሓን መጻእኹም። ኣጋይሽ እንተለኹም እስከ ክንላለይ ኢና። ኣጋይሽ እንተለኹም ካብ ርሑቕ ካብ ቀረባ ሰላም ክትብሉ ኸኣ ንማሕበር እትደልዩ ሰላም ክንብለኩም፣ ሰላምኩም ከኣ ክንቅበል። እንተለኹም ኣእዳውኩም ኣልዕሉ፣ ካበይ ከም ዝመጻኹም ከኣ ተላለዩና። ጋሻ ንመጀመርያ ግዜ ድመጸ ሰብ እንተሎ፣ የለን ኣብ መንጎና። እሺ፣ ርሑቕ ከይከድና ኣብዚ ከባቢ ይርኢ ኣለኹ፣ ተፈላለየ እዋን። እንቋዕ ደሓን መጻኺ። እግዚኣብሔር ባርኪ። እወ፣ እግዚኣብሔር ባርኪ፣ እግዚኣብሔር ባርኪ። ሰሌ ኸኣ በዚ ኣሎ። እግዚኣብሔር ባርካ ሰሌ ሓወይ። Nice to see you to be here። እግዚኣብሔር ባርካ፣ ኣጆኻ በርትዕ፣ ብጎይታኻ ጽናዕ። ኩሉ ግዜ ሰንበት ሰንበት ክንርእየካ ኸኣ ንደሊ። እግዚኣብሔር ባርካ። ካልእ ተለኹም ኣምላኽ ይመስገን፣ እንቋዕ ብሰላም ብደሓን መጻኹም። ደስ ይበለኩም ኣብ መንጎ ኣሕዋት ብምህላውኩም፣ ኣምላኽ ይመስገን። እሺ፣ እግዚኣብሔር ይመስገን። ናብ ኣናውንስመንት ክንሓልፍ ኢና። እግዚኣብሔር ይባረኽ። ዝመጽእ ዘሎ ቀዳም እቲ ወርሓዊ መደብ ደቂ ኣንስትዮ ኣሎ። ስለዚ ኩልኽን ደቂ ኣንስትዮ ኣብቲ ተሰሪዑ ዘሎ መደብ ክትካፈላ፣ ቤተ ክርስቲያን ሓደራ ትብል፣ ኣገልገልቲ ናይ ደቂ ኣንስትዮ ኸኣ ሓደራ ይብላ። ሰዓት 4 ማለት እዩ፣ ዝመጽእ ዘሎ ቀዳም። ዝመጽእ ዘሎ ቀዳም እውን ናይ ኣቦታት ሰዓት 6 ኣሎ። ስለዚ ኣብዚ ዘሎ ናይ ኣቦታት ከኣ እቶም ዝጥዕመና ኣቦታት ኩልኹም ክትሳተፉ ከኣ ቤተ ክርስቲያን ኣብዚ እውን ሓደራ ትብል፣ መራሕቲ ናይ ኣቦታት ከኣ ሓደራ ይብሉ። ዝመጽእ ዘሎ ቀዳም ሰዓት 6። ዝመጽእ ዘሎ ሰንበት ዳሓለፈ ከም ተሓብረና ማለት እዩ፣ መደብ ጾምን ጸሎትን ኣሎ። እቲ ሓደ ኸኣ ድራር ጎይታ ብሓባር እንወስደሉ ግዜ እዩ። ኣምላኽ ይመስገን። ስለዚ ኩልና ከም ቤት ኣምላኽ፣ ከም ቅዱሳን ኣብቲ ዘሎ መደብ ክንሳተፍ፣ ኣብ ግዜና ኸኣ ክንመጽእ። ኣምላኽ ይመስገን። ብሓቂ ከዘክረኩም ዝደሊ፣ ኣምላኽ ይመስገን፣ እግዚኣብሔር እሙን ኣምላኽ እዩ። ኣምላኽ ይመስገን። እግዚኣብሔር ከኣ ንእሙናት ይባርኾም እዩ ዝብለና ቃል ኣምላኽ። ስለዚ ብተኻእለና መጠን ሰዓት እግዚኣብሔር ንሰርቕ ከም ዘለና እናተረድኣና ናብ ቤት እግዚኣብሔር ክንመጽእ ብጣዕሚ ጽቡቕ እዩ። ስለዚ 10 ክጅመር እዩ። ኣምላኽ ይመስገን፣ ኩልና ሓቢርና ገጽ እግዚኣብሔር ክንደሊ፣ ንኣምላኽ ከኣ ክነመስግን። ኣምላኽ ይመስገን። ሰዓት 10 ደይኮነ ቅድሚ 10 ንምጻእ፣ 10 ድጅመረሉ እዩ። ኣምላኽ ይመስገን። ስለዚ ብተኻእለና ኣብ ግዜና፣ ቆጸራ ሓበሻ ኣብ ክርስትያን ኣይሰርሕን እዩ። ኣምላኽ ይመስገን፣ ንሕና ሰማያውያን ኢና። ኣምላኽ ይመስገን። ስለዚ ኩሉ ግዜ ኣብ ግዜና እሙናት ክንከውን በረኸት ኣብ ህይወትና እዩ። ኣምላኽ ይመስገን። እሙን ሰብ ይባረኽ። በቃ እሙን ሰብ ይባረኽ። እዚኣ ንሓዛ፣ እዚኣ ንውሰዳ። እሙናት ተዘይኮንና ግን ናይ ገዛእ ርእስና እዩ ማለት እዩ። ስለዚ ብጣዕሚ ኣብ ግዜና ክንመጽእ ቤተ ክርስቲያን ሓደራ ትብል። ናይ ጾም ጸሎትን መዓልቲ እዩ። ገጽና ብእግዚኣብሔር ንቐርበሉ መዓልቲ እዩ። ኣብ ግዜና ተኻኣልና ቅድሚ ግዜና፣ ተዘይኮነ ኸኣ ኣብ ግዜና ንረኸብ። ብሓባር ከኣ እግዚኣብሔር ዝቐረበልና፣ ብሓባር ክንጽሊ ኢና። ብሓባር ከኣ እግዚኣብሔር ክባርኸና እዩ። ኣምላኽ ይመስገን። ድራር ጎይታ ኸኣ ብሓባር ክንቆርስ ኢና። ሕጂ እውን ኣምላኽ ይመስገን መርዓ ኸኣ ኣለና፣ ጁን 13፣ ድሕሪ ክልተ ሰሙን ማለት እዩ። ካብ ትማሊ ቀዳም ክልተ ሰሙን ማለት እዩ። እግዚኣብሔር ይመስገን። ሕጂ እውን መርዓ ባርኸና ኣሎ። በዚ ኸኣ ንኣምላኽ ነመስግኖ። ስለዚ ኣሕዋትና ዮናታንን ሃናን ኣብዚ ቤት ኣምላኽ እዚ ክምርዓው እዮም። ስሊኦም ከኣ ንጸሊ። ኣምላኽ ይመስገን። ኣብ ቅድሚ እግዚኣብሔር ብነገር ኩሉ ነገሮም እግዚኣብሔር ክባርኽ ብጸሎት ንዘክሮም። እግዚኣብሔር ይመስገን። ኣነ ኣይምመነኽዎን። ንግሆን ምሸትን መርዓ እንተዝኸውን ኣብዚ ቤት ኣምላኽ፣ ንግሆ ቃል ኪዳን ኣእሲርካ ምሸት ከኣ ተዝእሰር ከመይ ምተሓጎስኩ። ኣምላኽ ይመስገን። ኣይምደኸምኩም ከኣ ኣብ ክልቲኡ ንምምጻእ። ስለዚ እግዚኣብሔር ይኽእል እዩ። እግዚኣብሔር ይመስገን። ንጸሊ፣ መርዓ ክንሓስብ ወይ ከዓ ኣናውንስ ክኸውን ከሎሲ ብዛዕባ እቶም ዘይትምርዓዉ ከዓ ክንጸልየሎም። ኣምላኽ ይመስገን። ኣስዕብ ኣቢሎም እሶም ከዓ መታን ክምርዓዉ ማለት እዩ። ንጸሊ። እግዚኣብሔር ብሩኽ ኣምላኽ እዩ። ኣምላኽ ይመስገን። ካልእ መደባት ቤተ ክርስቲያን ከምቲ ኩሉ ግዜ ኣብዚ እውን ዝሕበረና እግዚኣብሔር ይመስገን ኣብ ዘሎ መደባት ኣሕዋተይ ንካፈል። በቲ ኣምላኽ ዳሃበና ግዜ፣ ግዜ ኣይምለስን እዩ። ኣምላኽ ይመስገን። ትማሊ ቀዳም ሓሊፋ ንዘለኣለም ኣይትምለስን እያ። ስለዚ ንኣምላኽ ብጥዕና ኮለና፣ ብህይወት ኮለና ንእግዚኣብሔር ነገልግሎ፣ ናብ ቤት እግዚኣብሔር ንምጻእ፣ ኣብቲ ዘሎ ናይ ሕብረት ግዜ፣ ናይ ሆምሴል ግዜ ብተኻእለና መጠን ንሳተፍ። እግዚኣብሔር ይመስገን። ስለዚ በብዝጥዕመና ኣብ ክንርከበሉ ዘለና ቦታ ንረኸብ። እግዚኣብሔር ከዓ ክረድኣና እዩ። እግዚኣብሔር ይመስገን። ስለዚ ዓርቢ ዓርቢ እውን ኩሉ ግዜ ናይ ትምህርቲ ግዜን ናይ ጸሎት ግዜን ኣሎ። ኣምላኽ ይመስገን። ኣቦታትና ዝገደፉልና ብሓደ ይሓብሩ፣ ብሓደ ይጽልዩ፣ ብሓደ ከዓ ይመሃሩ ነበሩ ይብለና ቃል ኣምላኽ። እግዚኣብሔር ይመስገን። ስለዚ ብሓባር ንጸሊ፣ ብሓባር ንምሃር። ኣገልገልቲ እንተለና ኩሉ ግዜ ክፉት እዩ ዓርቢ ክንምሃርን ክንምህርን። ኣምላኽ ይመስገን። ስለዚ ኣምላኽ ይመስገን ኩልና ናብ ቤት እግዚኣብሔር ጸጋ ኣሕዋትና ክንካፈልን ጸጋና ክንካፈልን ብጣዕሚ ጽቡቕ እዩ እሞኒ፣ እቲ መደባት ቤተ ክርስቲያን ኩሉ ግዜ ንዘክሮ፣ ኣብ ዘለና ግዜ ከዓ ንምጻእ ማለት እዩ። እግዚኣብሔር ይባርኩም። ፓስተረይ ናባኻ። ኣምላኽ ዝተመስገነ ይኹን። ከመይ ውዒልኩም? ከመይ ጸኒሕኩም? ክብሪ ንኣምላኽ ይኹን። ዓብ ነገር ተነጊርና ማለት እግዚኣብሔር ሕጂ እውን የፍቅረና እዩ። ክብሪ ንኣምላኽ ይኹን። ይርዳኣና እንድዩ፣ ኣብ ህይወትና፣ ህይወት መቸስ ከምዚ ጥጡሕ መገዲ ይኮነን። ምውራድ ኣሎ፣ ምድያብ ኣሎ፣ ምውራድ ኣሎ፣ ምድያብ ኣሎ። እቲ ሕያወይቲ ኢድ እግዚኣብሔር ግን ኣይትገድፈናን እያ። ኩነታትና ብዘየገድስ ፍቕሪ ኣምላኽ ግን ጸኒዑ እዩ ዝነብር። ገና ሓጥኣን ከለና ዘፍቀረና ኣብ ቤቱ ምስ ኣተና ኣቦ ምስ በልናዮ እቲ ፍቕሩ ይጎድልን እዩ። ብዝበለጸ ግን ውሬታ ክንመልስ ብምእዛዝ ከዓ ከም ነፍቅሮ ክንገልጸሉ ፍቓድ ኣምላኽ እዩ። ሎሚ ንጽልየላ ሓብቲ ኣላ፣ ንእግዚኣብሔር ከተገልግል፣ ብዲቁና ንእግዚኣብሔር ከተገልግል፣ ዝደለየት ቤተ ክርስቲያን እውን፣ መራሕቲ ማለት እዩ። ልብና ዓሪፉልና ክንጽልየላ ኢና። ኣብዚ እግረ መገደይ ክዛረቦ ዝደሊ ግን ኩላትና መቸስ፣ ክፍለ ኣካል ክርስቶስ እንዲና። ነፍሲ ወከፍ ኣካል ከምቲ ዓይኒ ዝርኢ፣ ኢድ ዝንቀሳቐስ፣ ኩሉ ነገርና ነናቱ ተራ ዘለዎ ኣብቲ ኣካል ኣብዚ ዘለና ኩላትና እውን ኣገልገልቲ ኢና። እግዚኣብሔር ይመስገን። በቲ ኣምላኽ ዝህበና ጸጋ ይንኣስ ይዕበ ኩሉ፣ ብዓይኒ እግዚኣብሔር ኣገዳሲ ጠቓሚ እሞ እግዚኣብሔር ኣብ ልብና ብዘንበሮ ንእግዚኣብሔር ከነገልግል ቤት ኣምላኽ ክፉት እዩ። ቤት ኣምላኽ ናይ ኩላህና እዩ። ኣካል ሓድሕድ ኢና እሞ በዚ ከተባብዓኩም ይፈቱ። ሓንቲ ቃል ከንብብ እየ፣ ድሕሪኡ ክንጽዋዓ ኢና ሓብትና። ከም ዝብል ኣሎ፣ ዲያቆናት እውን ከምኡ ነቲ ምስጢር እምነት ኣብ ንጹሕ ሕልና ሒዞም ረዘንቲ ሰብ ክልተ ልሳን ዘይኮኑ፣ ብዙሕ ወይኒ ንምስታይ ዘየድህቡ፣ ርኹስ ረብሓ ዘይደልዩ ክኾኑ ይግባእ። እዚኣቶም እውን ቅድም ይመርመሩ። መንቅብ ዘይብሎም እንተኾኑ ኸዓ እንተኾኑ ሽዑ የገልግሉ። ኣንስቲ እውን ከምኡ ረዘንቲ፣ ዘይሓምያ፣ ጥንቁቓት፣ ብኹሉ እውን እሙናት ክኾና ይግባእ። እቶም ዲያቆናት ኣጸቢቖም ምስ ኣገልገሉ፣ ዓብዪ መዓርግን ብእምነት የሱስ ክርስቶስ ብዙሕ ትብዓትን ይረኽቡ እዮም እሞ፣ ሰብ ሓንቲ ሰበይቲ ደቆምን ኣባይቶምን ኣጸቢቖም ዘስተናብሩ ይኹኑ ይብል። ቃል እግዚኣብሔር ንኹሉ መምርሒ ሂቡና ኣሎ። ምስቲ ቃል ተሳኒና ክንከይድ ከለና ኸዓ እግዚኣብሔር ኣብ ጽጽባሕ ጸጋ እናሃበ ንዕኡ ብምግልጋል ነዚ ብዝተጠቕሰ ኣጸቢቖም ምስ ኣገልገሉ ዓብዪ መዓርግን ብእምነት የሱስ ክርስቶስ ብዙሕ ትብዓትን ይረኽቡ እዮም ይብለና። እግዚኣብሔር ይመስገን። ዓስቢ ዘይብሉ ኣገልግሎት የለን። ክብሪ ንኣምላኽ ይኹን። መርሃዊት ኣበይ ኣለኺ? መርሃዊት፣ ሕራይ ኩላህና ተሲእና ንእግዚኣብሔር ከነማዕቁባ ኢና። ሽማግለታት ኣብዚ ክትመፁ ኢኹም እሞ ኢድኩም ኣንቢርኩም ጸልዩላ ኢኹም። እስኪ ኩላህና ንጸሊ እስኪ። እግዚኣብሔር በዚ ሎሚ ርእሳ ሂባ ኣብ ቅድሜኹምን ኣብ ቅድሜናን ፍቓዳ ሂባ ኣደ ቆልዑ እያ፣ ግን እሱ ከይዓገታ ኣምላኽ ብዝሃባ ግዜ በዓል ቤታ እውን እናደገፋ ንእግዚኣብሔር ከተገልግል ልባ ኣንቂዱ ኣሎ እሞ እግዚኣብሔር ጸጋ ከብዝሓላ ናይ ብሓቂ እቲ ውሽጣ ዘቐመጦ ክቡር ነገር ክግለጽ ኦቨርፍሎው ክገብር ነዚ ማሕበር እዚ ከዓ ንበረኸት ክትከውን ልዕሊ ኩሉ ከዓ በገልግሎታ እግዚኣብሔር ክኸብር እግዚኣብሔር ባህ ክብሎ ብሓቂ እቲ ኣብዚ እተበርክቶ ኣገልግሎት ከዓ ንህይወታን ንቤታ ንሓዳራ ንዘርኣ ንበረኸት ክኸውን እግዚኣብሔር እሙን እዩ። እቲ ንቅዱሳን ዘርኣኹሞ ፍቕርን ንእግዚኣብሔር ዝሃብኩሞ ኣገልግሎትን ዝርስዕ ገፋዒ ኣይኮነን እዩ ዝብል። ገፋዒ ኣይኮነን እግዚኣብሔር። እቲ በረኸቱ እቲ ህያባቱ ንሱ ብዝመረጾ መገዲ ንሱ ብዝመረጾ እዋን ይግለጽ እዩ። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። እግዚኣብሔር ኣቦና ብጎይታ ብኢየሱስ ስም ነመስግነካ ኣለና። በብግዚኡ እግዚኣብሔር ኣምላኽ ንስኻ ኣብ መንፈስካ ልቦም ደሪኽካ ንዓኻ ደው ዝብሉን ዘገልግሉን ቅዱሳን ትህበና ስለ ዘለኻ፣ ስለዚ ህያብ እዚ ክቡር ህያብ እግዚኣብሔር ነመስግነካ ኣለና። ኣብዛ ምድሪ ግሽነትና እግዚኣብሔር ኣምላኽ ቤትካ ትህነጸሉ መገዲ ከም በዓል ቤት መጠን ብግዚኡን ብሰዓቱን እቲ ዘድሊ እግዚኣብሔር ንስኻ ትገብር ስለ ዘለኻ ስለ ኩሉ ህያባትካን ግብርታትካን ነመስግነካ ኣለና። በዛ ሰዓት እዚኣ ኸዓ ንመርሃዊት ብሽም ኢየሱስ ንኣኻ ነማዕቁባ ኣለና። እግዚኣብሔር ኣብዚ ክፍሊ ዲያቆናት ከዓ ብፍታዋ ኸተገልግል ርእሳ ሂባ ኣላ እሞ እግዚኣብሔር ኣምላኽ ነቶም ርእሶም ዝህቡኻ እግዚኣብሔር ኣምላኽ ብጸጋኻን ብመንፈስካን ፍቓድካን ሓሳብካን ከገልግሉ ተኽእሎም ኢኻ እሞ ጎይታይን ኣምላኸይን ከኣሊት ክትገብራ በዚ ጸጋ እዚ እግዚኣብሔር ኣምላኽ በዚ ተዋሂብዋ ዘሎ ሓላፍነት እግዚኣብሔር ኣምላኽ ብዘይ መንቅብ ብዘይ ነቐፋ ብትግሃት ብተኣማንነት ብፍቕሪ ብትሕትና ምግልጋል ክከኣላ ጎይታይን ኣምላኸይን ንስኻ ክትድግፋ ጸጋን ሓይልን ከተዕጥቓ እግዚኣብሔር ኣምላኽ እንሆ ንሳ ኣብዚ ብምዃና ኣብ ቤታ ዝጎድል ነገር ከዓ ንስኻ ክትምልእ እግዚኣብሔር ኣምላኽ ብኹሉ ከዓ ሕቶታታን ናይ ልባ ጽምኣትን ንስኻ ክትምልሽ ሃረርታ ልባ ከም ፍቓድካ ንስኻ ክትምልእ እግዚኣብሔር ኣምላኽ ንኣኻ ነማዕቁባ ኣለና። እንሆ ናብዚ ክፍሊ ዲቁና ክትኣቱ ከተገልግል ከላ እቶም መትዓይታ ኩሎም ከዓ እግዚኣብሔር ኣምላኽ ብኽፉት ልቢ ክቕበልዋ ብስምምዕ ብስኒት ብፍቕሪ ምስኦም ኮይና ከዓ ከተገልግል እግዚኣብሔር ኣምላኽ ኣብቲ ክፍሊ እቲ ዝጎደለ ከዓ ንሳ ብምእታዋ ክምላእ እግዚኣብሔር ኣምላኽ ንሳ ብምምጻኣ ተባሪኽና ክሳዕ ዝብሉ እግዚኣብሔር ኣምላኽ ብኹሉ ሓይልኻን ጸጋኻን ከተዕጥቓ ንኣኻ ነማዕቁባ ኣለና። እግዚኣብሔር ኣምላኽ መመሊስካ ሕጂ እውን ኣሓትን ኣሕዋትን ስለ ትህበና ጎደሎ ቤትካ ንስኻ ኸመይ ከም ትምልእ ትፈልጥ ኢኻ እሞ ነመስግነካ ኣለና። ክብሪ ምስጋና ውዳሴ ንዓኻ ይኹን በተፍቅሮ ወድኻ ብኢየሱስ ስም ኣሜን። ሕራይ ኣብኡ ጠጠው ኢልና ከለና እግዚኣብሔር ይመስገን። ሃሌሉያ፣ ሃሌሉያ። ሓደ ነገር ክብል እፈቱ። ቃል እግዚኣብሔር ክመጸና ከሎ ኣሕዋተይ ህዝቢ ኣምላኽ ብዘይ ምኽንያት ኣይኮነን። ኩሉ ሳዕ እግዚኣብሔር ኩነታትካ ብዘየገድስ ኣበየናይ ናይ እምነት ደረጃ ኣለኺ፣ ኣበየናይ ናይ እምነት ደረጃ ኣለኻ፣ ብምንታይ ትሓልፍ፣ ብምንታይ ትሓልፊ ኣለኺ፣ ኣብዛ ህሞት እዚኣ እግዚኣብሔር ከም ዘፍቀረካ ከም ዘፍቀረኪ ምዝካር ጽቡቕ እዩ። የልዕለካ እዩ፣ ተስፋኻ ሕድስ እዩ፣ ሓይልኻ ሕድስ እዩ። ሰብ ተጸልኣካ፣ ሰብ ተገፍዓካ፣ ሰብ ተዘይተረዳእካ፣ ኩነታት ኩሉ ኣንጻር ድሌትካ እንተኾነ እግዚኣብሔር ግን ፍቕሩ ከም ቀደም እዩ። ንስኻ ግና ከም ቀደምካ ኢኻ። ዓመታትካ እውን ከቶ ከቶ ይውዳእን፣ ውሉድ ባሮትካ ክነብሩ ዘርኦም እውን ኣብ ቅድሜኻ ክጸንዕ እዩ ኢሉ ኣሎ። ሃሌሉያ። ካብቲ ዘይጠፍእ ዘርኢ እንደገና እተወለድና፣ ነዚ ዘይጠፍእ ዘርኢ ኸዓ ዝኹስኩሶን ዝከናኸኖን ክሳዕ መወዳእታ ኸዓ ዝመርሖን ዝሕልዎን ዘጽንዖን ኣሎ። እዚ ፍቕሪ እዚ ክንዝንግዕ የብልናን። ብኡ መሰረት ከዓ ንሓድሕድና ክንፋቐር ከዓ እዚ ክንዝክር ኣለና። ናይ ብሓቂ ንሕና ተፈቒርና፣ እዚ ፍቕሪ እዚ ከዓ ንኻልኦት ዘይንገልጽ ተኾይንና፣ እቲ ባህሪ እግዚኣብሔር፣ እቲ ፍቕሪ ዝኾነ ኣምላኽ ከይገሃድ ንዓግት ኣለና ማለት እዩ። ዓለም እዚ ብፍቕርኹም እያ ደቀ መዛሙርተይ ምዃንኩም እትፈልጥ ኢሉ ኣሎ እሞ፣ እዚ ነገር እዚ የብዝሓልና። ሃሌሉያ፣ ሃሌሉያ። እግዚኣብሔር ኣምላኽ፣ ደጊምና ሽምካ ንጽውዕ ነመስግነካ ኣለና። ብሓቂ ትሓሊ፣ ትድንግጽ፣ ተፍቅር፣ ትርሕርሕ፣ ኣቦ ምሕረት፣ ኣቦ ለውሃት፣ ኣቦ ኩሉ ሰናይ ነገር ዝኾንካ ኣምላኽን ኣቦን ስለ ዘለኻና ነመስግነካ ኣለና። በዛ መዓልቲ እዚኣ ኸዓ ስለ ዝመጸና ቃል ተመስገን። እግዚኣብሔር ኣምላኽ፣ በዚ ቃል እዚ ትትስእ ነፍሲ፣ ትህነጽ ነፍሲ፣ ትጸናናዕ ነፍሲ ስለ ዘላ ክብሪ ኩሉ ንዓኻ ይኹን። እንሆ ካብ ንግሆ ጀሚሮም ኣብ ዝተፈላለየ ጽፍሒ ብዚ ማሕበር እዚ ከገልግሉ ዘርፈዱ ኩሎም ካብ ቤትካ ንባርኾም ኣለና። እግዚኣብሔር ኣምላኽ፣ ጎደሎኦም ኩሉ ንስኻ ምላእ። ናፍቖት ነፍሶም፣ ሃረርታ ልቦም ከም ፍቓድካ ንስኻ መለስ። ካብ ክፉእ ዘበለ ንስኻ ባልህ። እግዚኣብሔር ስለ ዝሰማዕካና ተመስገን። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸዓ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ድማ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ተባረኹ። ኢየሱስ፣ ብምንታይ ከመስግነካ? ምንታይ ቃላት ሓፅረኒ ጎይታይ። ኣይገለጸን እዩ፣ ኣይገለጸን እዩ፣ ኣይበዛሕን እዩ፣ ኣይበዛሕን እዩ፣ ኣይልካዕን እዩ፣ ኣይዕቀንን እዩ። ኣብ ቅድሚ ሹማምንቲ ትቖመለይ፣ ስለይቲ ትማጎተለይ፣ ንኹሎም ትሕቲ እግረይ ኣግዚካዮ፣ ንሓይሊ ጸልማት ብስልጣንካ ስዒረዮ፣ ተመስገን እብለካ ስምካ። ዝሰኣነ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክብ ኢለን ይወልዳ፣ ካብ ተጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ።